መልእኽቲ ናብ ዲያስፖራ ንኩሉ ኤርትራዊ ንእሽቶ ይኹን ዓብይ መልእኽቲ ካብ ስድራ ቤት ዶክተር በረኸት መንግስትኣብ ዝመፀ ካብታ ቀንዲ በዓልቲ ቤቱን ክልተ ደቃን ድመፀ መልእኽቲ ከመሓላልፍ የደለየ እምበኣር ከም ትሪእይዎ ዘለኹም ሰላም ዝኸበርኩም ተኸታተልቲ ናይዚ መደብ ናይዚ ቻነል ናይ ሎሚ መደብና በዚ ትሪእይዎ ዘለኹም ኣገዳሲ መልእኽትን ደርፍን ኣብ ብዘይቃል ዓለም ኣብ ዓበይቲ ትዝታ ኢትያትነታ ደርፊ ናይ በረኸት መንግስትኣብ ሓሳባተይ ክእክብ እየ ዝፍትን ዘለኹ እታ መልእኽቲ ፅንሕ ኢለ ክበኩም ስለ ዝኾንኩ ኣብዚ ተመሊስና ክንርኢ ከለና ሓንቲ ብምንታይ ነፍሲሄር ዶክተር በረኸት መንግስትኣብ ንኤርትራ ጂኦግራፍ ናይ ኤርትራ ዘላለየና ደራፋይ ምዃኑ ትፈልጡ ዶ? መብዛሕትኡ ደርፍታት ናቱ ንኩለን ዓድታት ከተማታት ናይ ኤርትራ መምፅባቕ እየን ዝጠቅስ ብምዃኑ ተራ ጂኦግራፍ ዘይተማሃረ ሰብ ክደርፍ ከሎ ምሱ ዓላ ተሰነይ ኣቁርደት መንደፈራ ሰንዓፈ ቃሩራ ናቕፋ እናበለ ነዘን ዓድታት ኣብ ክንደይ ደርፍታት ናቱ እዚ ዓብ ትርጉም ዘለዎ ደርፊ እዩ ምክንያቱ ኤርትራውያን ሓድነት ኣለና ክንብል ከለና ካብ ዜሮ ዝመፅእ ኣይኮነን ብኩሉ መንገዲ ዝስራሕሉ ነታ ኤርትራስ እናደረፍካ ከይትርዳእካ ክትላለያ ክትክእል ኣለካ ጂኦግራፍ ስለተምሃርካ ጥራይ ዘይኮነስ ኣብ ደርፊ ክትፀንሐካ ክትክእል ኣለዎ ኣብ ፊልም ክትፀንሐካ ክትክእል ኣለዎ ኣብ ቴሌቭዥን ኣብ ሬድዮ ኣብ ኩሉ ስለዚ በረኸት መንግስትኣብ ወዝ ሌጀንድ ለኩሉ ብጥዑም ሜሎዲ ናቱ ገይሩ ዓድና ሳገርና ዘላለየና ካብ ንእስነትና እውን ስለዝኾነ ዓብ ክብሪ ኣለና እምበር ከም ወትሩ ኣብ ኣገዳሲ መድረክ ስለ ዘለና ኣብ መጀመርያ እቲ ዜናታት ከነቐድም ክንፍትን ኢና ካብኡ ቀፂልና ድማ ፅንሕ ኢልና ኣብ ጉዳይ ናይ በረኸት እውን ብዙሕ ዝበሃል ዘሎ ላዕልን ታሕትን እውን ስለ ዘሎ በዛ መልእኽቲ ናይ ስድራ ቤቱ ጌርና ክንውድኦ ክንፍትን ኢና ሓውና ክቡር ስነ ጥበበኛ ወዲ ትኹል ዝሰደደለይ መልእኽቲ እያ ስለዚ ፅንሕ ኢልና ክንርዮ ኢና መጀመርያ ግን በዚ ክንፍልም is making advances towards North Kordofan state according to local media. Soldiers have shared videos of them celebrating. The Sudanese army recaptured nearby Kaskil and Damhaj armoured from the Rapid Support Forces. Kordofan has become the latest battleground after the RSF took control of Al-Fasher in October. Emma Morgan filed this report for us from Khartoum. Address of the logistics arm of the United Arab Emirates military. ይህ ወታደር ለጋዜጠኞች የሚያስጎበኘው የጦር መሳሪያ ዴፖ እዚያው ሱዳን ውስጥ በሄሚቲ ይዞታ ስር የነበረ ሲሆን በአንድ አውደ ውጊያ ተሸንፎ ሲሸሽ የተወው ነው። የጦር መሳሪያውም የተባበሩት አረብ ኤሚሬትስ መከላከያ ሚኒስቴር ንብረት መሆኑን የሚያመለክቱ ጽሑፎች በሚነበቡባቸው ካርቶኖች የታሸገ ነው። ይህ አንድ አንጓና እማኝ ብቻ አይደለም። ኤሚሬትስ ወደ ሱዳን ጦር መሳሪያ ታስገባለች ሳይሆን ሙሉ ወጪውን ሸፍና ትዋጋለች የሚለው የተሻለ ገለጻ ነው ይላል የዘ ጋርዲያኑ ዲፕሎማቲክ ኤዲተር ማትሪኩንቶር እንታይና ንሰምዕ ዘለና ጉዳይ ናይ ሱዳን ክሳብ ክንደይ ኣብ ከቢድ መድረክ ወዲቑ ከም ዘሎ መዛረቢ ቀንዲ ኣርእሲ ዜና ናይ ዓለማት እዩ ኮይኑ ዘሎ ኣብዚ ቀረባ ማለት እዩ ምክንያቱ እቲ ጫውጫውታ ኣብዚ በተደጋጋሚ ዝፍፀም ዝነበረ ኩነታት ናይ ኣልፋሸር ብፍላይ ኣብ ኣልፋሸር ኣብዚ ናይ ሕሜት ሓይልታት ምስ ኣተው ዝፈፀምዎ መቐፀልታ ናይ ነዊሕ ዓመታት ክገብርዎ ፀንሑ ምናልባት ኣምላኽ ቃንዛ ናይቲ ህዝቢ ሱዳን ናብ ዓለም ውፃእ ስለ ዝበሎ ይመስለኒ እቲ ጫውጫውታ ብሓም ዝኾነ ፅልዋ ፈጢሩላ ኣብቲ ሚድያ ክበሃል ይኽእል ስለዚ እቲ ሚድያ ድማ ክትሪኦ ከለካ ኩሉ ግዜ ነቲ ውሳነ ናይቲ ምዕራባዊ ዓለም ንሱ እዩ ዝቕድሞ ፀቕጢ ናይቲ ሚድያ እቲ ናይ ዝተፈላለዩ ኮሚኒቲስ ናይቲ ሕብረተሰብ ብተሪሩ ክዛረቡ ተጀሚሮም ኣብዚ ምዕራባዊ ዓለም እቲ መንግስቲ እቲ ፖለቲካ ንዓታቶም ይድስዕብ ኣብ ሓንቲ ነገር ጥራይ ዘይስዕቦም እስራኤል ክኾን ከሎ ጥራይ ኣብ ካልእ ጫውጫውታ ናይ ህዝቢ ይሰርሕ እዩ ስለዚ ሱዳን ድማ እቲ ሞመንተም ክትረክብ ጀሚራ ኣላ ኣብዚ ክንሪኦ ከም ፀናሕና ሰራዊት ሱዳን ተመሊሱ ኣገዳሲ ዕላማታት ክቋፃፀር ጀሚሩ ኣሎ እዚ ማለት እንታይ ማለት እዩ ኣብ ዓውደ ኩናት ኣብቲ ዝግበር ዓውደ ኩናት እቲ RSF ዝበሃል ሓያል ጉጅለ ኣይኮነን ማዕረቲ ደገፋት ናይ ኣፅዋር ብዝተፈላለየ መንገዲ ዝሕገዝ ዘሎ ኣብ ነፍሲ ወከፍ ዝተገበረ ኣገዳሲ መድረኻት ሰራዊት ሱዳን እንተገጢሞ ሰራዊት ሱዳን ይስዕር that's ድማ ኣብ ሓፂር ግዜ ካብ ብዙሕ ቦታታት ክግልፎ ዝኽኣለ መጀመርያ ኣድብዩ መፅኡ ነቲ ቦታታት ተቆፃፂርዎ ነይሩ እጅግን እቲ ሰራዊት ሱዳን ሞመንተም እናረኸበ ይመፅእ ኣሎ ወላቲ ዝወርዶ ዘሎ ስዕረት እውን ዳግማይ ተወዲቡ እቲ ህዝቢ መመሊሱ ነዚ ሓይሊ እዚ ክንኣልዮ ኣለና ኣብ ዝብል ይርዕም ስለ ዘሎ ንሰምዖ ዘለና ኩነታት እዩ ምናልባት ኣነ እዚ ጉዳይ ናይ ሱዳን ኪነ ሰብኣዊ መሰል ንዓና ብቐረባ ንዓና ቀረባና ርእሲ ስለ ዝኾነ እውን ክንርዮ ይደልየ
For example, look at this. Once Africa's second largest country, Sudan is now a nation divided. Millions of civilians trapped in a deadly struggle. The war between the Sudanese military and the rapid support forces has turned bustling Khartoum into a ghost city. What began as a political feud has spiraled into one of the world's worst humanitarian crises. Health, education, and the economy have all but collapsed. Over 70% of the hospitals are out of service. The capital was show that everyone is hungry in Al Fashir and كم نريد زلنا السودان حنت كابتن عبيت هجراتنا أفريقيا نيرا معبالة درجة يخون قطبة وجزء تعاون قال كابتن صبغ زخوني معبالة زراعات درجة زلمي أبقى بينا نسمع زلنا بزح يونيفرسيتي بزحنا educational facilities قال ما لابكم تات السودان كميز خدت يعني راح حقنا مزرعة بس يحجي وريدات توزل لكن وتسيت نايتي جيجا من قد حسكا ولاون لك كم زي مسرتنا يجزا أبحمق تندي كايو معرق ندي نوح جز كات نتقول لها معرق ندي بوياتات تقبل لها بيترو تقبل لها تجزي مسرت هدي تعيو مودا غزي تعرف زبال نريو زلنا وتسيد دما زي حجي السودان رقيبات توزلا نمانم أب أفريقيا معبالة بهنساتات بسرقيا ببينتوتات بخالة مخاين ويون كالة فيلاتات بتسرحت رايك أن كم زي بلو نسو حماق يبلي اللغون نسو نقداسيو نسو نهاجر أيام عبلان يبلي اللغون مسرت جن كتعك خلالو مسرت نايت هاجر دما أبكر عزخونه هاجراو سمعت نتهزب دما لا لخلو أتسألنا زلو هزب سلزخونه بتعدي هزبي بسلام كنبرو لزغل مسرت ناي حبراو منبار كندق خلالو منبر السودان معبالم هناتا زي فلاسوتات مناتا نسو جيرو جيجا جيرو زارب زغلالو فلاسوتات كنصالو صرغياتات كنصالو بينتوتات كنصالو معرماريو دما أمرو دك سبات كنصالو بحدا ناي منبار ناي مصوار دك هاجر دما كلاتهم كم دك هاجر كحسب كخللو ناي السودان كانزا عبت مرتين عنا مال مخنياتو إيرتراويان منالبات أبقرنا أفريقيا كاب كالوس فلي بزبالك أنزا ناي السودان تسمعنا قيني يسمعنا ندعي كالوت حزبتات كم زنا إيرتراويان بقداينا السودان يقدسونا يفلتني برقدس كن حزب إيرترا soft spot من السودان اللو زقا كم زي قرابتنا سلزخون ترى يكون بزح إيرتراوي من السودان كتا وركبوا نيروي افتفل عليه مدرخ بفلاي متحدنا إيرترا تاريخايو لارجع نسو يسدرو من السودان تسدي دنير وي قال خيد دنير وي حبو خيد دنير وي اكو خيد دنير ابتك زينا يدرقي مجزاتي يكون هلا سلاسي السودان إيرتراويين ازيا قرابه هجريا بخم عين تريخلنا قال ايدما حماق زخونه تاريخون يبلنا بوليتيكا زي مقراو قالنا يرونايو تفلالي غزي جن كم حجر كتورنا وين قال خد قبرنا حماق سمبراتنا السودان يبلنا بقمت قالوا تزعبي قال هاجر وربيتنا اثيوبيايو دارغا بزقمت الكان تقمت الك حماق تاريخ ترى يوزلو كاب اثيوبيا صبغ زبال يلن صبغنا عنا من قدوم تحيزهم سلام تيبومنا تراي صبغنا غزرو بري اثيوبيا بكل من قدي حماق رايز لنا سلازي بو من بالك كريو خلنا اثيوبيا السودان كنت عبيت قرابتنا السودان كن ايرتراويان ابصبقنا زوعلت حماقنا تاون افدغنا تعاتي ايتمصون زبالت له غزي يتحماق نقصرن بر ناي السودان نغرن ناي اثيوبيا زوادادر نغر يبلون سلازي كاب السودان بزح نمهارو سلازلنا هنا تقيمنا دغاغيمنا ودانا السودان نمصو زلنا اسكبزي اسمعوا حنت كابزي زبز حسب زحتا زلو انتايا ازي اماراتي انتاي دليد متصزلو سلامنتاي السودان كم زغبرا زلو one of the very مالتي حبتام هاجريتي امارات زبار يس ورق يدللو قال ملت بلي خاغن is it really سترايت سقم اسكنسمع are backing RSF. That's a question so many researchers and so many political analysts are asking for. Let me explain to you. The gold they love to show off, that shine comes from blood. Because while people call Dubai the city of the future, Sudan is being drained to keep it running. This isn't about envy, it's about truth. Dubai didn't get rich off of tourism and trade alone. It got rich off of labor, extraction, and right now, off war. Since 2023, Sudan's been in مجمريا إمارات كبيت زخونة بدها يقطع له خنبل كلنا أمريكا سلسلتهم ويكال هجر ويراشا قال يكونن عندنا إمارات I don't know تعبيد دي خمس قبرهم زلوا ولا انتهي ردانني من سيات أنصارهم عب كامبين قبر له عند توريستنا عند كيادنا إمارات دما من سيو سلازي يتي عقم زلوا تأكتيفيست في اللايد ما سوشيال ميديا personalities أبتهجر عبد الوايم جيرو زغل تيك توك زغل يوتيوب زعبا دبي كزارة مزجمرة بزح سبكو عز جميرو سلازي حجي بزح زعبا إمارات حماق زاربو activists كمان ما media personality and influencers يمثلوا إمارات دما
ምናልባት ኣብ ሓፂር ግዜ ክትወድቕ እያ ዝብል እምነት የብለይን ምክንያቱ ኣማራፂ ዘይብሉ ህዝቢ ኣዝዩ ብዙሕ ስለ ዝኾነ ዘይርድኦ ሰብ ብዙሕ ኣሎ ድሓን ተመሊስና ክነተሓዛይና ኢማራት ትገብሮ ዘላ ብኸመይ ክፀልዋ ይኽእል ግን እስኪ እንታይ እዩ ትቐንዲ ፀገሞም ሱዳን ከምኣቶም እስላም ዝኾኑ ሃገር እሞኻ ኢማራት ክትህነፅ ከላ ገና ከይማዕበለት ከላ ዓብ ኣስተዋፅኦ ዝገበረት ናብቲ ሃገር ሰራዊት ናይ ኢማራት ኣብ ምስልጣን ከም ሃገር ኢማራት ንኽትቀውም ዓብ ኣበርክቶ ዝገበረት እያ ነይራ ሱዳን እዩ ዝበሃል ንቐፅል እስኪ First and foremost, if the issue of the gold, Sudan is the second largest gold exporter in Africa. If the issue of the gold, you know, as we speak right now, most of the gold mines controlled by the UAE and RSF. But if they are serious about this business, they can make what you call, they can make it an arrangement with the government, but they don't want it. They want to divide, you know, country into two. This is the essence of the whole thing. The other issue is the issue of agriculture. Fine. You know, Sudan is our third largest country in Africa after Algeria and the DRC Congo. Then it has a large portion of the agriculture, you know, land, fertile land. So initially, the UAE, they want to grab or they're going to rent some. እጂ ፕሮፌሰር ዓብድሰማድ ሓደ ካብቶም ፈተውቲ ኤርትራ ዝኾነ ኬንያዊ ፕሮፌሰርን ኢንተሌክቹዋልን እዩ ብዛዕባ ጉዳይ ናይ ኢማራት ድማ ተሪር መርገፂ ዘለዎ እዩ ኢማራት እውን ብዙሕ ታርጌት ዝገብርዎ ዘለዎ እዩ ኣብ ዝሓለፈ ሓበሬታታት ናቱ ኢሜይላት ናቱ ሃከም ዝገበርዎ ተዛሪቡ ነይሩ ኣብ ኤርትራ ከይዱ ብዙሕ ግዜ ኣብ ኮንፈረንሳት ናይ ኤርትራ ተሳተፈ እዩ ስለዚ ኢማራት እንታይ ትደሊ ዘላ እስኪ ወርቂ ንበሎ እወ ሱዳን ሓንቲ ካብቶም ሰፊሕ ናይ ወርቂ ፀጋታት ዘለዋ እያ እቲ ወርቂ ግን በቲ ኢማራት ሒዛቶ ዘላ ጥራይ ኣይኮነን በዓል ቡርሃን ዘለዎ ወገን ከባቢ ፖርት ሱዳን ብዙሕ ወርቂ እዩ ዘለዎ ዝበፅሕ ወርቂ እውን በቲ መንገዲ ሰራዊት ሱዳን ተቆፃፂርዎ ዘሎ ምብራቅ ናይ ሱዳን ከይኮነ ይተርፍን እዩ በዚ ኮይኑ በቲ ወርቂ እንተበልና ብዙሕ ወርቂ ክሳብ ሕጂ ትድወፁ ዘሎ ወርቂ ዝበሃል እቲ ሕሜትን አርኤስኤፍን ተቆፃፂሮሞ ዘለዎ እዮም ስለዚ ወርቂ ጥራይ እንተዝኸውን ነይሩ ድሌቶም ምስ መንግስቲ ሱዳን እውን ተረዳድዮም ክረኽብዎ ምኻሉ ነይሮም ዝኽልክሎም ሓይሊ ይነበረን ስለዚ ወርቂ ጥራይ በይኑ እኹል መግለፂ ኣይኮነን መሬት ሱዳን ዝሰብሐ ናይ ሕርሻ መሬት ዘለዋ ህብስቲ ናይ ኣፍሪካ ትበሃል እያ ድሕሪ ዲአርሲ ዝሰብሐ መሬት ዘለዋ እያ ይብላ ኣሎ መሬት እውን እንተኾነ ዝሕረስ መሬት ክንዲ ኢማራት ዝተቆፃፀረ ወይ እውን ዓብይ ምስ መንግስቲ ርክብ ገይሩ ብዙሕ መሬት ሒዙ ዝነበረ እዩ ስለዚ ናይ መሬት ፀገም እውን ኣይኮነን ነዚ ኩናት ዘወድኦም ዘሎ እሞ እንታይ ደኣ እዩ እስከ ንእሽተይ ንስማዕ ምክንያቱ መሬት ተኮይኑ ነይርዎም እዩ ዝኸልከሎም ሓይሊ እውን ኣይነበረን fertile soils within the Sudan but that is not the issue up to now because already they have a 10 of thousands of acres inside the Sudan. Why still you know they are pushing RSF? Another question. The third question is they want to control the Red Sea, specifically the port of Sudan. If the issue of the controlling the port you know the Red Sea, why is still they have before the war they have a good terms with the military. So the third issue, the fourth issue is the issue of ideology. They were saying we are going to we are going to ሕጂ ከምዚ እንሪያ ዘለና እታ ሳልሰይቲ ብትበሃል ዘላ መሬት ተኮይኑ ብዙሕ መሬት ኣለዎም እዩ ሳልሰይቲ ኣፍ ደገ ባሕሪ ብፍላይ ንፖርት ሱዳን ተቆፃፂርካ ኣብ ቀይሕ ባሕሪ ናይ ቀይሕ ባሕሪ ሃገር ክኾኑ ድሌት ስለ ዘለዎም እዩ እዚ እውን ተረዳዲእካ ምስ ሱዳን ክግበር ኣብ ማይ ተኻለሎ ንዝብል ብዝተፈላለየ መንገዲ ክትዛረቦ ዝከኣል እዩ እታ ራብዓይቲ ከም ነጥቢ ዝገልፃ ዘሎ ሓንቲ ካብተን ሜይቢ ሲሪየስ ነጥቢ ክትከውን ትኽእል እያ ዝብልዋ ንሳቶም እውን ብተደጋጋሚ ዝዛረቡላ እንተኮይኖም እዛ ራብዓይቲ ነጥቢ እሳ ድማ ኣይዲዮሎጂካል እስኻ እቲ ሰራዊት ሱዳን ብሕሉፍ እስላማዊ ኣተሓሳስባ ዝተገዝኡ ሰባት ኣለዎ ይበሃል ኣብቲ መርሕነት ናይ ሱዳን ኣብቲ ሰራዊት ሱዳን ይኹን ኣብ ካልእ መፂኻ ግን መብዛሕትኦም ኣብቲ ስልጣን ዘለው ነቲ ሕሉፍ እስላማዊ ሓይሊ ዝቃለሱ ዝነበሩ ኣንፃር ደው ዝብሉን እዮም እወ እስላማዊ ኣተሓሳስባ ዘለዎም ኣብቲ ሰራዊት ዝዋግኡ ሓይልታት ኣለዉ ምስ RSF እውን ኣለዎ እዮም ምስ ትዕጡቕ ምልሻ እውን ኣለዎ እዮም እሱ ስለዚ ኣርባዕቱ ዚ ፋክተርስ ክትሪኦ ከለኻ ስለምንታይ ኢማራት ነዚ ሕማቕ መንገዲ ኢዳ ኢትያትሉላ ንዝብል ኣይምልስን እዩ ስለዚ እታ እንኮ ሰብ ክረዳዳላ ዝኽእል ዘሎ ነጥቢ እንታይ እያ ምናልባት እታ መብዛሕትኡ ሰብ ክወድቀላ ዝኽእል ነጥቢ ኣብ ካልኦት ሃገራት ትገብሮ ዘላ እውን ተመሳሳሊ ስለ ዝኾነ እዩ ንዝብል ጥራይካ ክትሪኦ ትኽእል እዚ ድማ እንታይ እዩ let me go back to ሓንቲ ካብተን ክብለ ከሪአኩም ዘለኹም መከሪአኩም ኣብቲ ሓለፈ እውን ኣሪአኩም ነይረ ምክንያቱ መብዛሕትኡ ግዜ ብካርታ ጌርካ ክትሪኦ ከለኻ
ዝበርሃልካ ነገራት ብዙሕ እዩ ዘሎ ኣብዚ and this is one of those things ናይ ኢማራት ነገር ብቐረባ ጽቡቕ ጌርና ክንርድኦ ዘለና ኮይኑ ይስምዓኒ to understand where things may be heading. ሕጂ ኣብዚ ካርታ እዚ እንትዕሪኻዮ ኢማራት ተኸተለቶ ፖለቲካ ኣብ ካልእ እንተረኣናዮ ከመይ እዩ እንድሕር ኢልካ ኣብ የመን እንተኮይኑ ነታ የመን ኣክልታ ምምቃል ዓብዪ ተራ ተፃዊታ እዩ ዝበሃል ኣብ ሊብያ እንተኸይድካ ተመሳሳሊ ሊብያ ክትምቀል ዓብ ተራ ተፃዊታ እዩ ዝበሃል ኣብ ሶማልያ እንተኾነ ሶማልያ ኣብ 2003 ዝነበራ ምምቕቓል ንክብስ ዓብ ተራ ተፃዊታ እዩ ዝበሃል ኣብ ሱዳን ድማ ሕጂ ተመሳሳሊ ወላ ኣብ ሱርያ እውን ተመሳሳሊ ስለዚ መብዛሕቲ ግዜ እቲ ናይ ኢማራት እቲ ፖለቲካ ናቶም ወላ እኳ ዝተፈላለየ ምክንያት ቅቡል ዝኾነ ምክንያት ወርቂ ክወስዱ ደልዮም ዶ ፀጋታት ክወስዱ ደልዮም ዶ እሱ ጥራይ ግን ኣይኮነን ብዙሕ ነገራት እዮም ኣብ መወዳእታ ናትና ረብሓሲ ብምምቃል ናይቲ ሃገር ጥራዩ ክኸውን ዝኽእል ዝብል እምነት ዘለዎም ኮይኑ ይስማዓካ ስለዚ ምስ ማእከላይ መንግስቲ ተኮይኖም ምስ ካልኦት ክንጨቃጨቅ ኢና ልዕሊ ካልኦት ድማ ረብሓ ክንረክብ ኣይንኽእል ኢና ነታ ሃገር ተመቒልናያ ግን ናትና ክኸውን ይኽእል እዩ ንሕና ንዝውሮ መንግስቲ ክኸውን ይኽእል እዩ ዝብል ካብ ዝብል እምነት ዝብገስ ከም ዝኾነ ብዙሓት ኣብታ ነጥብትያ ክርዕሙ ኢና ንርኢ ስለዚ እዚ ዝብሎ ዝፀንሐ ናይ ዝኩሉ ሓበሬታታት ወይ ናይ ዝኩሉ ምክንያታት እውን ዘተሓሕዞ ነገር ኣሎ እዩ ምስ ድማ ጎኑ ኮይኖም ዝሕግዙ ዘለዉ ካልኦት ሓይልታት ድማ ክንርኢ ኢና ሓደ ንኣብነት ኣብዚ እቲ ክሳብ መንጎ ክልቲኦም ሓይልታት ዘሎ ንርኢ United Arab Emirates has denied that it's funding the paramilitary rapid support forces. You just mentioned that you believe the UAE is in fact supporting the RSF. Do you have solid evidence on the ground in Darfur showing that the UAE is very much supporting the RSF either materially, logistically, or even with weaponry? كم نريد زلنا تميدياتات بكل من قدم زعبازا رسيد زارب زلو حركة بتحطه دما ني منكس السودان بفلاي إمارات ني عطوق ملشا رسيف تحق زولا تبلن تخوينكم جبوت زخونة evidence لكم ده ويجبت لكم ده مغنياتو أين حجزيني نازبل ملسون كاب حبرات منكسات كاب إمارات سلزمات زلو نزبل حتى يو زمل زلو زي اسمه Actually nothing called RSF without United Arab Emirates and this is very well documented and it is obvious everybody knows and international community knows and all the documents now on the tables of the UN Security Council since 2 years ago and everything is documented and the UAE cannot deny that one at all. The RSF as the militias, family militias as Islam militias this እንታይ እዮም ዝብሉ ዘለዉ ብሕፅር ዝበለ ብዙሕ ጭብጢ ዝፅዕረሉ ምክንያት የለን ሓደ እቲ ጭብጢ ኣብ ኩሎም በፅሑ ብዝዋን እዚ ናይ ኣሜሪካ ኢንተሊጀንስ ብተደጋጋሚ ከውፅኦ ፀኒሑ ኣብ ዓበይቲ መፅሄታት ከም በዓል ዎል ስትሪት ጆርናል ዲ ዋሽንግተን ፖስት ዲ ኣብ ካልኦት ዓበይቲ ኣርቲክልስ እውን ወፂኡ እቲ ጉዳይ ጭብጢ ካብቲ ናይ ኣሜሪካ ኢንተሊጀንስ ሰንተር ይመፅእ ከም ዘለዎን ስለዚ እቲ ኢማራት ትድግፍ ዲ ኣይትድግፍን ዝብል ንፁር እናኾነ ይመፅእ ዘሎ ንመለስ ኣብቲ ካርታ ኣንተ በዘራኹኹም ለንቀነ ሓድሽ ሓበሬታ እንታይ ዝብል ወፂኡ ነይሩ ኣብ ሊብያ ዘሎ ተኣፍ ሕፍተር ዝበሃል ካብ ሊብያ ብምሉእ እቲ ነዳዲ RSF ዝጥቀመሉ ዘሎ ንውግእ ንመኻይን ንኻልእ ብምሉእ እቲ ናይ ሊብያ ዕጡቕ ጉጅለ ብዝተፈላለየ መንገዲ ገይሩ እዩ ዝህቦም ዘሎ ገንዘብ ድማ ካብ ኢማራት እዩ ዝኽፈል ኢሎም ወታደራዊ ይኹን ካልእ ኣፅዋር ዝያዳ ብጫት ገይሩ ከም ዝኣቱ ዝንገር ከሎ እቲ ነዳዲ ይኹን ካልእ ዕጥቅታት እውን እንተኾነ በቲ ናይ ሊብያ ገይሩ ዝኣቱ እውን ኣሎ ብዙሕ ግዜ ፍላይትስ ናይ ኢማራት ናብቲ ኩፍራ ዝበሃል ወይ እውን ናብ ቤንጋዚ ኣብቲ መንግስቲ ናይ እቲ ሓፍተር ዝበሃል ዝቋፀሮ ናይ ሊብያ ቦታታት ኣብይ ከም ዝኸይድ እዩ ዝዝከር ዝሓለፈ እውን ሰራዊት ናይ ሱዳንን ናይቲ የመን ናይ ሊብያ ሰራዊትን ተዋጊ ነይሩ ኣብቲ ዶብ ናይ ክልቲኦም ሃገራት ምክንያቱ ነቲ ዶብ ክቋፀርዎ ሱዳን ደልዮም ስለ ዝነበሩ ሰራዊት ናይ ሱዳን ማለት እዩ ስለዚ ናይ ብሓቂ ቅልጡፍ ዝኾነ ከቢድ ዝኾነ ኔትወርክ ብምክያድ እዩ ነቲ ስራሕቲ ዘካይድዎ ዘለዉ ብዙሕ ጭብጥታት ዘየከራኽሪ ጭብጥታት ድማ ተረኺብሎ ኢማራት ኣብቲ ጉዳይቲ ኢዳ ኢትያ ከም ዘላ ንሳቱ ትድግፎ ከም ዘላ ምናልባት እታ ኣዝያ ኣገዳሲት ክትከውን ትኽእል ዝበሃል ዘሎ ነዚ ዳይናሚክ እዚ ንምቕያር እዚኣ ሕጂ ንሪኣ እያ ክትከውን ትኽእል Great friendship, a great relationship. I would really have to say. A lot's changed since Saudi Crown Prince Mohammed bin Salman last visited the White House. Thank you, Mr. President. Actually, the relation between Saudi Arabia and the rest of America is an old relation. We are the oldest ally, France of America and the Middle East. Right. Back in 2018, the Saudi leader was selling Americans his bold vision for a modern Saudi Arabia. Since then, the U.S.-Saudi كم نريد زلنا ناي سعودية أمريكي ناب أمريكا كاتو مخاني نجارلو إذا ما جاش زد ما نقول داي ناي السودان قدامنا ذهبي يكونن سعودية نبى على مس أمريكا زلوا عزم دنا مخنياتو أبتبوتاتي ودر ناي سلس حيلتات زيادة يرلو سعودية قطر كم دما إمارات سلس يوم أمريكا أبغونهم كجبروا سلس يوم دما
تقارني وين تصابعي كنو بلاي نخلينا بفلاي أمونغو قطرن سعوديان زلو زمدنا نا ترغاغ متيو أمونغو إمارات مس قطر إمارات مس سعوديا زلو كن صبغ يلن كنبلغ البحفشة سلازي سلست يوم بفلاي سعوديان إماراتن تقارن ربح لهم بنايك بحرام قمتي تيقا قطر حجي مس سعوديا لقي بازلا تقدم سعوديان قد إماراتن كوينو من قطر قد فوافتينهم حجيكن سعوديا قطرنا بسعودية تسجع كم زلان رلنا بقداينا السودان تقينو أو قداينا الصوماليا تقينو أبزح بقدايتنا يتسوبا ولو نبني قازان تقينو تمساسالنا علامة مرقص كله من نرجع لنا تي إمارات جن مورنا بإسرائيل استسجع حيلي من قدي مريض زلوا سلازي نايز السعودية ورا سعرات محمد بن سلمان بأمريكا خيدم دونالد ترامب كراهب أبز مدبر زلوا بزح بلانات كم زلون نسو زلوا شركات بفلاي أب تكنولوجي أب ديفنس كمدما أما نا investment ركب قانون مخانيز نجرزلو عند قد حساب زين مس أمريكا زلوا شركات بخميك صلوا يخل دونالد ترامب تزاري بني رسمي. Last May, as he did in his first term, Trump chose Saudi Arabia for his first foreign trip. He returned claiming $600 billion in Saudi investment for U.S. energy, tech, and defense. In addition to purchases of $142 million of American-made military equipment by our great Saudi partners, the largest ever, this week there are multi-billion-dollar commercial deals with Amazon, Oracle, AMD, they're all here. The Crown Prince hopes to deepen those 5 fighter jets. He also aims to further investment in Saudi artificial intelligence, civilian nuclear power, and infrastructure. Saudi Arabia is much more هجي اتي امونغوم زلو حنت زيات راي مخس معكم اتاهيزك حلفا دلي زلو دونالد ترامب لنكنه تزاري بنيرو بزعبا زي قدايزي ابزنيرا دونالد ترامب نبعلو اب كاميرا متيو زارك زارب كله ولا نتي اف 35 كشط لهم يخلي زبل نتا بزح غزي اينبوني نازبلو نزون كشط لهم نخلينا زبل كنتات راينيرو بحفشا سعود عرب زلوم شركة مس أمريكا مليسكا عزوز نمخانن حيال نمقبارون بزح قعزو يقبر كم زلون سعودي بزح إنفست تقبر مخانا من أمريكا كوربوريشنز أمريكا كوربوريشنز ما بسعودية أبرتفيشال انتليجنس نبولا أبكالت اللاتات بزلا عليه بحد أكسر مخانو ميزن قرزلو دونالد ترامب دما بقانقو أغنزب إذا أمن قانقو أغنزب دما اتي سعودية تي سوفرين فاند نايت هاجر بزح أغنزب إذا سلازي أمونغو زيوم كلت هاجرات كقبر زخل ديل أزيا قداس كونيو زياده سعودي عرب ني دونالد ترامب زعقب ركب كتقبر ندعرغيلا ديلس كتقبر تغيلا حنت كتقبرات غل ناي امارات ابت كباب تكبرو زلا مغنياتو السعوديه بيدا زور وني يسالوالو نساناي قطبا ناي معبالن زوباك فطرنا دليت كلا ناي السودان مفراس ناي كبحر عقرقر كل زيتات نتقد قبرت دل زلا منقدون يتصابع سلو زلو ابزون بزح صعري كقبر كم زخلي زنقر زلو كبون ابزو قداينا اسرائيل مس اسرائيل عرق قبرون كصعر لهم مخانو يزنقر زلو ويل سي انت عينت وصيت كمصو كم زخل حجي نابتناتنا شفت نقبر. Across the line, Eritrea's provocations and the battle for sovereignty. In the northern frontier of Ethiopia, a dangerous pattern is taking shape: cross-border incursions, armed provocations, and what Ethiopian officials call deliberate attempts by Eritrea to destabilize the region. For Addis Ababa, these are not isolated military skirmishes, but direct assaults on Ethiopia's sovereignty. For Eritrea, silence and denials define a strategy, leaving the international community reluctant to assign the blame. Now, after fresh warnings from ባህርና ህንድ ውቅያኖስ የጋራ ይዞታ ነው። የአረቡ ዓለም 80 በመቶ ነዳጅ በሚተላለፍበት፣ 30 በመቶ የምድራችን ኮንቴነር ንግድ በሚቀላጠፍበት፣ 12 በመቶ የዓለማችን ንግድ በሚዘዋወርበት፣ $1 ትሪሊዮን በዓመት ውስጥ ገንዘብ በሚሰራበት ቀጠና ላይ የኢትዮጵያ ሚና ሲበሉ የመመልከት ሆኗል። የተዛባ ትርክት ውጤት ነው። የሚገባንን መጠየቅ ነውር አድርጎ የሚያስብ የሚገባንን ማንሳት ትክክል አይደለም ብሎ የሚያስብ እሳቤ፣ ይሄ ደግሞ የትርክቱ ውጤት ነው። كم نريد زلنا زوم سبات زياتوب ناب إيرترا بفلوي تارجت زجبرة بفلاي نا إيرترا بريزنت ناب جبت زجبرو مجشا بزسب حمل كعيوم زري وزلوا كابو كتيلهم لما إيرترا تخدو زلا منجدي بمنجدتي منيستر قدات وزعيناتهم زبلوا حبريتا كلاتهم نتي زلوا كنتات أمنا دفيت وسقول لهم زلون نتي فوري منيستر زبلوا تدمروا بيتناتهم ناي PR ناي PR يقول ناي ميديا منجتات زدفوا زلوا نيرترا زيادة عن كتنزل نيرترا بفلو إنك تتك يتقاموا لكم زلون إيرترا
ሉላውነትና ተኣትወናላ ውሽጣዊ ጉዳይናትና ተኣትወናላ ናይ ዞባ ሰላም ርቃትን ተዓጽላ ልዕሊ ኩሉ ድማ ሕጂ ድማ ንእስራኤል ኣብ ጎኒ ኤርትራ ምስ ኢራን ኮይና ትኸይዳላ ብዝብል ናብ እስራኤል ኣጸጊዖም ብእስራኤል ሓገዝ ንኽረኽቡ ዝኸድዎ ዘሎ መንገዲ ካላሩሲ ትቐይሕ ባሕሪ ውሕስነት ስለ ዘይብሉ እስራኤል ናይ ግድን ገለ ነገር ክትገብር ኣለዋ ኣብዚ ጉዳይ እዚ ድማ ምሳና ክትሳተፍ ኣለዋ ዝብል ስምዕዋ ኣብዚ ግርቢ ዝብለካ بحر إثيوبيا كم تدقف تجليز علام إسرائيل نحط تتكامنت ودب إثيوبيا بقيح بحر تدقف يا قبل أب إثيوبيا أب إسرائيل زركب إمباسي إثيوبيا فليت علام أب إسرائيل زركب إمباسي إثيوبيا أب تعامة ما يبين حتى تعامة ودبات قيح بحر إسرائيل كم تدقفه أفريت علام أمباسادر إثيوبيا أب إسرائيل أتو تصفي إن تايم لراديو أحدو أب ذهبوا حبريتام زبز حسر حتى دي إمباسي أب مدنفع حجرا وربحة إثيوبيا ذات كركم زخونة جليزهم سلزي حد كبه ربحات مستقى ما يبين حتى ودب إثيوبيا نستأثر سلسخونم بغنو أبزم كل تقودياتنا مس منجست إسرائيل نسرح زلنا إلهم أبي تاريخ ندحي تمليسنا كندرن كلنام إسرائيل إثيوبيا أفدق بحر زيبولا كي تخون تسرح كم زنبرتن زبلا أمباسادر زين ربح إثيوبيا تراجع كنم نبعلا ني إسرائيل ونيو زملكت نيريلهم إثيوبيا كابودبات كيح بحري بزت حرمت مدن كيح بحري بحجرات عرب كعبل اليوم زيرما ني إسرائيل ناي دحنت صقم زفتر كل يوم جليزهم إسرائيل كم زمن هذا أحد سلاسة حزان إثيوبيا بوتهدرا وتعليم كتحجز كم زنحتن زجلزة أمباسادر أبتوانتي نبل بالزبحر سراويت منجستي حيل سلاسيم بإسرائيلويان يسلطنوا كم زنورون أزخ خيرهم أب إسرائيل حيل عير نمت نخرون يسرح كم زنبر أزخ خيرهم إرترا كبيتيبيا نصنة أمريكا باسعبو إثيوبيا كلتا ودبات مالتون مسوعا عصبن سينا أفدق بحري زيب الله حجر كوينا يا زبلة أمباسادر أب وان درجي دحر 1973 أب مونغو كلتين حجرات زنبر دبلوماسيا وركب كم استبطتلن in the regional balance or any developments that may emerge from Ethiopia's internal dynamics. It is important to note that the current tensions cannot be understood solely through the lens of bilateral relations. The broader context of the Red Sea and Horn of Africa region plays a central role. The area is a critical transit corridor for global trade, and any instability can impact shipping routes. حجي انتاينا نسمع زلنا ابزي إرترا غحافي تقاعيوا كنبل كلنا وين كابزي رستبقس يكونن ناي بحكي إرترا شجر يا رخيبا زلا مغنياتو زجبرنا انتجبرنا ونكو تفتنا موداتا زي بلو بكل من قد ما زبدها نرزلنا إذن إسرائيل نابنا تجي ما أسكت توابيلا ني إثيوبيا نكت حجزا أما أسكت حجزنا تازحيلو كل زي إرترا ترغب زلا كرتت أمريكا أنت أرنا سلزة عتقت نمبال كبد زباليو زيادة كنبلو نخل إسرائيل كتاور بحق أبي إرترا سلزة الرأية مستمنجست إرترا لما ترى دادي أجندة ناتا منجست إرترا مجابري ناتهم كوينو دليتهم كجبر لهم دلونا سلزة يبلو انت يمس جبر زلو indirectly بإثيوبيا جيرهم كرهبوا بسم الله سكم جيرهم مستفلا لي حالتاتكم جيرهم ولا مزرقون كون يرميم لذي منجست إرترا حركاتي أنا كم جورجو زبلو مالتيو زحت اللقم سايزيت سامع أبزي إرترا زخل فتنازل حبازلو حيال زخون الديل مسيبا باورس كتقبر سلزي كالتيا زمالة دمالو لاونتنا خن شيط على ناوي قال يكونن we have to make sure that قال عين الديل كنقبر كنكلال لنا مغنياتو اتكونتاتنا كريوا خلو نساتهم نزا هجرزيا أب 7 عامات كانت داخما نخلينا أب 8 عامات كانت داخما نخلينا كبلو خلو نعتاتهم 1 مليون يدوستلهم مغنياتو إسرائيل أمريكا أوروبا قال بزحت أجرات يوم زي ما مليون تواتيهم من إثيوبيا نتاج جندات نخد فصل مالهم قليل يكونن إرتراكت مكت غليا جن بيناي واقع ولدوتات ناتكا أبجنبارا سفيرهم نبور هيوت قديفكا زجبرك عالسيو لذي يس زحلف 35 دويلنا لنا نبلالنا ودويلنا زي زجانن ويون جيجا حبريتا يكونن دويلا لا إرترا جن تخافلو زل واقع نريا لنا دو بمنتهي واقعنا دويلنا زلنا درجة حزب إرترا نبور هيوت تطو كاب زبل حيالي غير نبور هيوت كبال كله ما نسي لك كم زي عبد الجزال لافلا عبد الجزال لها لك خاتم هيرون 10 شمن تمزوز حتى يقبروا ما قدام يهزوا صراحة يجمروا هيوتهم يمرعوا كم نورمال هيوت يوانا شافوا إزاي هيوت زاب إرترا أيرغبون يمزلوا سلمتاي تحطونا هجرة ودحنت أزيك الجفس لزغنة بخمس من قد نخندي عمتات كنكتصل نخل مالت حدا 34 عمد بخمس من قد دوابيلنا لنا نزجت والد منسي سواي ورد أب جنبارات ياتو ولاون أب تمرت أتي تتماري أب تهجرة وكتت أتي زغي كم دليتو
نجادو كخونا يكلنيو كشكت يكلنيو لعلن تحت كونا شفا يكلنيو سلزي نخوفلو زلنا واقع نفسها عبتي day to day نا إيرتراوي هو غير كان طريقة بخمزي نزمت 3 عامات كنقصل نخلدو نزبل نو نزمت 10 عامات كنقصل نخلدو أي مرجون يعني نزمت 5 عامات كنقصل وين دليت يبلين كم دليت يجن كل نجار كهم دليت كاي كونن سلزي أزياتهم أبز حلفة أمباسادر ناتهم بإسرائيل كوينو بزح نجارات كحواوسي في التنيرو نسرائيل دما مواصعنا يشجرنا يلهم زعمن وين جبس مسير تراك مسير ترا زمد ناخذ قبر تجميرة نسرائيل تنبركيهم دليتكم كم قبر لكم هنا بمبال نسرائيل نابقونهم نمنزع نعنا نمنزع سفع زخنة لمنان كالي نجاري قبر له سجن ترايقنا يكونوا زيهم سبازياتهم سكتفتاز بهذا اللون سباتها يكونوا سمعوا New to the Red Sea. It used to have for thousands of years access to the Red Sea, and Ethiopia, given its economic growth, population, and economic might, needs not only one port but many multiple ports throughout the Horn area. Russia can play a role. Mind you, Russia is a member of the Security Council of the United Nations. In that respect, Russia, the weight of Russia itself, the influence of Russia throughout the world, in the Middle East area, the Gulf area, and also the influence of Russia in the Red Sea area itself can contribute a lot. Can be كم تري وده لهم نخلو حجر كحجزهم يمزدلي زلوا كل حجر هذي ني أمريكا تنبركهم يلمنو ني أوروبا دخلهم ببناتهم ناخدوا يلمنوهم ني تشاينا كيدهم يلمنو ني راشا بكل من قدك تحجزونا تدخل يوم نايف دقة بحري شجر لكم نحن أنت رقيبنا كنبكم هنا نسخاتكم مع سكيورتي كونسل نتقول دعينا نقد ميتهم سويلهم بزح لمينهم يوم انبس لزبل ومبر ديبلو يكونون بعلو تي برايم مينستر بوقع وتي نجيرو يزخاخم يزبل زلو نحن نوح تاريخ لنا بقى بحري بستقونه كالوت حيلتات يوم زبل من يوم تم حيلتات زبلهم زلو اي ردعنني نساتهم يوم تشاطيرهم او يومنا كابت قاي بحرنبر اشحات عمد تاريخ لنا يزبل بحلفه 5 عمد جن زخونه 500 عمد بوحدو زحلفه 400 عمد بجكازن 30 عمتات نيرترا غوبيت حيزلو زنبر انت دي كوينو أبو قموت نايف دقة بحري يتكام كم زنبرة حيل بحر كم زنبرة زجلس حبريتها يلل سلازي حسوت كم حق غيركا أبستفل عليه زي جمس سبونتنيك ناي راشا ميديا زقبرو زللي بزعوق زي دبلوماسيا وركب قبر لهم راشا برقت أبزي وانسي بفلو ينعطاتهم أبزي زخدوا زلو عندنا كدقفون كم زي تلرينا لنا نخن دايقن كميلو كغطس الخل we don't know أمريكا ونتقونه بغربا نتزبلو زلو كتحقزهم تدلي اللان كالك أدامنا تاسل زلو هاقن بدحر مقارجة انتو سليتكم كيدكم تولم زلاقن ما نمسب زفلطي كلهم حقراتهم معرباوي عالم زبالو زويسترن وورل زبال انتو سليتكم صبوق نحنا قنا نحجزكم نينا يوم زبلوهم زلو بدحر مقارجة كما سلو زبلو زلو ينبرنا عبي بحنت زربا من قد خمز غير كقبر يقول يوم سلامتاي ملو بملو أبعاتهم سسقاكو طبا زلوي نكتنفس قبر زلو سميم دبلوماسيا وحاجات قبر زلو سميم سلازي أبي أحمد بزيناتهم دقاف بينو كخدو زخل منقدي فتسوم أمارات يبلن كم يرترا يكون نسو سلازي نساتهم شلل قابيزوما يصلى لالو قندحان نابزبو صحي يبلون انت ورارد ما شعبي هذا وقبله سلازغل بزح زربايد لينانيو انت كم قال يلو انت سلطة خاقرم يمزبلو سلازي عينة التحساس بحيسكا أب كله نحن نخدو زلنا كبيت فتنا يزقات من نازلو يرترا دما نزو كنتات زي أغليلا كتريو كم زي تقل نفلت علينا قن እንታይ ክግበር ይኽእል ምክንያቱ ኤርትራ ትንኩ ክትገብሮ ትኽእል እቲ ትገብሮ ዘላ እዩ እቲ ትገብሮ ዘላ መኸተ እቲ ትገብሮ ዘላ መንእሰይ ኣብ ሃገራዊ ኣገልግሎታት እዩ ወታደራዊ ዓቕምካ ሓይልካ ብዙሕ ነገራትካ ቀዳምነታትካ ገዲፍካ ናብቲ ምክልኻልን መውሓስ ሃገርና ተይብካ እሱ እቲ ኣማራፂ ሳጥራ እያ ክገብሩ ዝኽእሉ ኤርትራ እዛ ንገብራ ዘለና ኢና ኪኑ እንታይ ክግበር ይኽእል ኣብ ዝብል ጥራይ እዩ እቲ መንግስቲ ሓስቦና ንብል የለና ግን መንግስቲ ኤርትራ ድማ ንዘለኣለም ዝነብር መንግስቲ ይኮነን ስለዚ كم حطوناي من بارد ما ندك سبات حطو سلزلو زغصل ولدو بخمي كريو خلنا زغود دايزي انا كم حدا زي غانا يرتراوي اميديا زلخو ايرترا بزخونه يخل منقدي بز حج نخد زلنا كنكسل يس حيال سراوي كلونا حيال ما خطخلونا دلي يقن ملو كم زي حج زلنا يطراي مكيتنا كنكسل ينازبل دليتي بلينا مهنياتو بس كالوت هاجرات ديل كنقبر كنكلالنا 100 خاميت زخصبنا كيكون خليقن أب نقدر دما 100 خاميت أنا خاص بيت ولا خمانياتو اتخالك أنت هيك خاصب زخونة نقرب ساعات ديل كقبر كله نسون ربحك كل ولو قال الربح دما كركب خلاله سلزي نزي I think present سياس أما صحفنا تو كم سمعكو
ጠቕላላ እቲ ናይ ሓይልታት ናይ ካልኦት ሓይልታት ኣብ ውሽጢ ሃገርካ ኮፍ ምባል ኣይቅበሎን እዩ ኣይድግፎን እዩ ጽቡቅ ዝኾነ ምክንያት እውን ኣለዎ ክንሪኦ ከለና ግን ውፅኢት ናቱ ብግምጣሉ ድማ እንተሪእናዮ ንሕና ኤርትራውን ዋጋ ትኸፍል ኣላ ከምዚ ኮስት ዝኾነ ዋጋ ብዘይብሉ መንገዲ ኮና ነቲ በነፊት ንረኽቦ ዘለና ሕጂ ለንቀነ ጀሚሮሞ ዘለዉ ካምፔይን ድማ ከርእየኩም እየ and this is by far ሓደ ካብቲ ምስ ኤርትራ ወዲኦም ከም ዘለዉ ዘተንባሃካ ደም የተከፈለበት ባርነት የሚል አርዕስት ከባድ ነው፣ በጣም ከባድ ነው። ብዙ ሰው እንደሚደነግጥም አውቃለሁ። እንዴት የሰው ልጅ ደሙን አፍስሶ አጥንቱን ከስክሶ እንዴት ባርነት ይፈጥራል? በጣም ከባድ ጥያቄ ነው የሚነሳው በዚህ አርዕስት ላይ። ግን የኤርትራ ቤት ሪያሊቲ እሱ ነው። ኤርትራኖች በረሃ ወጥተው ደማቸውንና አጥንታቸውን ከስክሰው ያፈሩት ነገር አንድ ነገር ብቻ ነው። ያፈሩት ነገር ባርነት ነው። ሕጂ ኣብ ምንታይ ዝብል ወዲቖም ኣሎ መስለኩም? ሓለይቲ ናይ ህዝቢ ኤርትራ ኮይኖም ክመፁ ፈቲኖም ኣለዉ። ተዋስኦ ናቶም ፍሉይ እዩ። ማራ ተዋሳእቲ እዮም እዞም ሃገር እዚኦም። ህዝቢ ኤርትራ ዝኸፈሎ ዋጋ ንምንታይ ከም ዝኸፈሎ ጽቡቕ ነገር ኣይረኸበን እዮም ዝብሉ ዘለዉ። ሕጂ የስ ህዝቢ ኤርትራ ማዕረቲ ንናጽነት ተቃሊሱ ዝረኸቦ ምቾት ኣይረኸበን፣ ቁጠባዊ ከም ድሌቱ ኣይረኸበን፣ ብዙሕ ነገር ኣይረኸበን። እዚ ሓቂ እዩ፣ ንክሕዶ ኣይኮነን። ስለምንታይ ከምኡ ኮይኑ ግን ኣይሓቱን እዮም። It's because of you. ንስኻን ከማኻን ዝኣመሰሉ ኣብ ዝተረጋግዎ ናባና መንደረጓሕ እናሰደዱ ዝፈጥርዎ ዘለዉ ፀገም እዮም። ምክንያቱ ሓደ ካብቶም ተቃወምቲ ናይ ኤርትራ ኣማኑኤል ኢያሱ ኣሰና ቲቪ ኣብ 2000 ኣቢሉ ድዩ ዋላ ገለ ኣብ 2010 ከይኮነ 11 ኣቢሉ ንመለስ ፕራይም ሚኒስተር ዝነበረ እንድሕሪ ኤርትራ ጽቡቕ ትደሓልየላ ኮይንካ ንኤርትራ ንጽቡቕ ትሓስብ ድሕሪ ኮይንካ ኤርትራውያን ድማ ጽቡቕ ክረኽቡ ይደልየ ትብል እንድሕሪ ኮይንካ ኢልዎ ስለምንታይ እቲ ኮሚሽን ናይ ዶብ ዝወሰነ ውሳነ ሙሉ ብሙሉ ዘይተቐበለ ኢልዎ ማለት እቲ ኮሚሽን ውሳነ ናቱ ተቐቢልና ኢና ንምትግባር ናቱ ድማ ልክዕ ከምቲ ዘለዎ ዘይተተግብሮ ድሕሪኡ ኢልዎ ህዝቢ ኤርትራ መንግስቲ ኤርትራ ንምንታይ ኣገልግሎት ገብር ኣለኹ እዚ ኣገልግሎት ዶ ሰራዊት ዶ ትብሎ ዘለካ ህዝቢ ኤርትራ እውን ብተሪሩ ምስ መንግስቲ ኤርትራ ኮፍ ኢሉ ክዘራረብ ይኽእል እዩ ስለምንታይ ዝኾነ ይኹን ሕቶ ናይ ዶብ ጉዳይ ኩሉ እንተተፈቲሑ እቲ ሰራዊትኩም ጌርኩም ተቐሳቕስዎ ዘለኹም እቲ ሽግር ትፈጥርዎ ዘለኹም እንድሕር ገዲፍኩም ወስኹም ናይ ብሓቂ ህዝቢ ኤርትራ ትሓልቲ ኮይንካ መንግስቲ ኤርትራ ድሕሪኡ እንታይ ምክንያት ኣለዎ ንህዝቢ ንኣገልግሎት ኣብቲ 18 ወርሒ ዘይመልሰሉ ገለ ብዛዕባ ህዝቢ ኤርትራ ኣብዛ ኣተኲሩ ክሰርሕ ይኽእል እንተዘየለ ኣብ መሬት ናይ ኤርትራ ኮፍ ኢልካ ብይን ናይ ኮሚሽን ዶብ ረጊፅካ ዓለም ሙሉእ ግደፍ እናበለኩም ንዑ ረጊፅኩም እናኸትኩም ከለኹም ኣብ ኤርትራ ዘሎ ፅቡቕ ነገር ንሓሊና ምባልሲ ትርጉም ዘለዎ ኣይኮነን ኢሉ ነዛ ሕቶ እዚኣ ከመይ ገይራ ሓቲትዋ ኣይፈለጥኩናን ባይ ዘ ወይ ከምዚኣ ምስ ሓተቶ እንታይ ኢልዎ ኢሎም ካልኦት ተቃዋምቲ ከምኡ ኢሎም ምስ ሓተቶ ኣነ እኳ ንስኻትኩም ተቃዋምቲ መሲልኩም እምበር ሻዕብያ ምዃንኩም ኣይፈልጥን እየ ነይረ ኢልዎም ይበሃል ምክንያቱ መንግስቲ ኤርትራ ኣብ ኤርትራ ዘለዎም ከምኡ ዝብል ነይሩ እዩ ዝብሎ ነዚ ዘረባ እዚ ሓደ ተቃዋማይ ዘሎ ነቲ ናይ ኣማኑኤል ኢያሱ ለንቀነ ክፀርፍዎ ስለ ዝቆነ እዩ ከምኡ ክብል ሰሚዐ ኣለኹ ብካልእ ኣዘራርባ ወላ ኣምባሳደር ኣንደ ብርሃን እውን ዝብሎ ዝነበረ ብይን ናይቲ ኮሚሽን ተተቐቢልኩሞ እቲ ካልእ ኩሉ መንግስቲ ኤርትራ ነገራት ክቀያይር ጅገለ ህዝቢ ኤርትራ ክገብሮ ዝኽእል እዩ ህዝቢ ኤርትራ ብተሪሩ ክቃለሰሉን ክዛረበሉን ዝኽእል እዩ ብመሰረቱ ግን ዓብ ናይ ህላዊ ሕቶ ፈጢርካ ንህላዊ ናይቲ ሃገር ክትጥሕስ ናፈተንካ ንህዝቢ ኤርትራ ከማሕላይ ኮይንካ ክትቀርብ የለን ዝቕበለካ ሰብ የለን ሎሚ ወላ ተሪር ተቃዋሚ ዝነበረ ተመሊሱ ኣብ ጎኒ ሃገር ደው ኢሉ ዘሎ ምክንያቱ ሕቶ ናይ ልውላውነት ክኾን ከሎ ነዚኣ መን ፅሒፍዋ ነይሩ መሲልኩም ኢትስ ጀስት ክሬዚ ባዕላቶም ዝፈጥርዎ ዘሎ ነቲ ሃገራውነትና ክንድምንታይ ረብሓ ከም ዝፈጥሩሉ ማርቲን ፕላውድ ዝበሃል ሓደ ንጉሆም ምሸትን ኣንጻር ኤርትራ ጥራይ ዝፅሕፍ እንታይ ኢሉ ነይሩ እስከ ናይ ኤርትራ ተቃዋምቲ ምስቲ ሃገሮም ደው ኢሎም ኣለዉ ኢሉ ፅሒፍ ነይሩ ብዛዕባ ኤርትራ ከመይ ገይሩ ከምዚኣ ፅሒፋነ ይተረዳእንን ንኤርትራ ብፍላይ መንግስቲ ኤርትራ ፍሉይ ፅእሊ ዘለዎ እዩ ስለዚ እንታይ ኢሉ ኣሎ ኤርትራውያን ተቃዋምቲ ኣብይ ኣሕመድ ንልውላውነቶም ክወርር እንድሕር ፈጢኑ ኣብ ጎኒ መንግስቶም ጠጠው ክብሉ እዮም ዝመርፁ ዘለዉ ኢሉ ብዙሕ ፀገማት ኣለዎ ምስ መንግስቲ ድማ ፍፁም ክራኸቡ ዘይደልዩ እዮም ግን ኣብይ ኣሕመድ ንልውላውነት ናይ ኤርትራ ክደፍር እንተጀሚሩ ብዙሓት ርእሲ ዘለዎም ብዛዕባ ሃገር ዝሓዝቡ ተቃዋምቲ ዘለዉ ኣብ ጎኒ ሃገሮም ደው ክብሉ ይፍትኑ ኣለዉ እዚ ከዓ ሓደ ቅሉዕ ዝኾነ ደብዳቤ ናብቲ ፕሬዚደንት ናብቲ ፕራይም ሚኒስተር ፅሒፎም ከም ዘሎ ኦፕን ሌተር ኢሎም ከም ሰደዱ ዝተፈላለዩ ጉጅለታት ኮይኖም
زي لولاونت نايت هاجر زدفرت قبر زلغا كوجت زلو وي بمبال حتيتم كم زلو يزارب زلو سلازي انت يزقبر زلو ابي احمد نيرتراويان دقيمو اب ناي تسعان حدا تسعان كلن تسعان سلسن درجه يمصانا له سلمتاي لولاونتنا بخندي واغا زرخبنايو بزح سب دما بزح منسي دما زنجعو زنبره بفلا بدن بتقاوم انت قبر لنا زناتي زبل نيرو حجكن اتا هاجر كطفاز دل سيريس لحد حيل مصي سلو زلو حزب ኤርትራ ርእሱ ዘለዎ ይዝብለኩም እቲ ዝተሸጠ ከይዲ ስግደፎ እቲ ዝተረፈ ግን ዋ ኣነ እኮ ዝቃወም ዘለኹ ኣነ ዲሞክራሲን ፍትሕን ዝብል ዘለኹ እኮ ሃገር ምስ ሃለወት እያ ኤርትራ እንተላ ጥራይ ኣነ ብዛዕባ ኤርትራ ክዛረብ ዝኽእል ዲሞክራሲን ገለን ክብል ዝኽእል እምበር እቲ ሃገር ዝጠፍእ እንተላ ዳ እንታይ ክገብረለይ ኢለ ንምንታይ እየ ዝቃወምን ካልን ስለዚ ኣብ ከምኡ ደረጃ ዝመልስ ዘሎ ስርዓት ንርኢ ኣለና ኣገይን ፀላእቲ ኤርትራ እቲ ዘለዎም ሓይሊ እቲ ዘለዎም ፅልዋ መብዛሕቲ ግዜ ልዕሊ ዓቕሚ ምስከዱ ንኤርትራውያን ከምዚ ሓብሪ ይገብሮ ኣብ 50ታት መጀመርያ 50ታት እቲ አንድነት ዝበሃል መብዛሕቲ ኤርትራውያን ኣታሊሉ አንድነት ፅቡቅ ኮይኑ ዝመስሎ ዝነበረ ድሒሮም ግን ኣብታ አንድነት ምስ ኣጋጠመ ቀንዲ ካብቶም ተቃወምቲ ናይቲ ኩነታት ኮይኖም ንቃልሲ ኣብ ቃልሲ እውን ክኸዱ ዝመረፁ እሳቶም እዮም ነይሮም እዮም ዝበሃል ኣብ መፅሓፍ ናይ ኣለምሰገድ ተስፋይ ሰፊሩ ዘሎ እዩ እቶም ካልኦት ብቀደሙ ነቲ አንድነት ዝቃወሙ ዝነበሩ ገዲፎም ይብለኩም ኣለዉ ቃልሲ እኮ ዝያዳ ብኦም ተበጊሱ ግን እቶም ካልኦት እውን እቶም ምስ አንድነት ዝነበሩ እቲ ኣካይዳ ምስ ረኣይዎ ደንጉ ተረዲዎም እምበኣር እዚኣ ሃገርና ብሓደጋ እቲና ዝብል መንፈስ መፅኡ ሕጂ እውን ተመሳሳሊ ዝደጋገም ቪሸስ ሰርክል ትፀላኢ ናትና ኩሉ ግዜ ሓደ ሓይሊ እዩ ዕላማ ናቱ ድማ ናይ ኤርትራ መሬትን ፀጋታትን ባሕርን እምበር ህዝቢ ይኮነ ዘገድሶ እሳ ድማ መብዛሕቲ ግዜ ይጋገይዎ እዮም ስለዚ እዚ ኣቶ ሓላይ ንኤርትራ ኮይኑ ብዛዕባ ኤርትራ ሓልዮት ከም ዘይብልካ ንኤርትራ ክትጠቅም ኢልካ ትዛረብ ከም ዘየለካ ኤርትራ ፅቡቅ ጌራ እያ ትፈልጥ ስለዚ ኣብዚ እውን ካል ነይሩ ኣርቲክል ፅንሒልና ክንሪኣ ኢና ብሓፈሻ ኩሉ ንሪዮ ዘለና ኤርትራ ምስ ግብፂ ዘለዋ ሽርክነት ሶማሊያ ወታደራዊ እገዛ እያደረጉ የኤርትራው ፕሬዝዳንት ኢሳያስ አፈወርቂ ግብጽ ሄደው ከአቻቸው ጋር ሰፊ የሆነ ምክክር አድርገዋል። እንዲሁም በሰፊው ከተነሱ አጀንዳዎች ውስጥ የኢትዮጵያ የቀይ ባህር በር ጥያቄ እንዲሁም ግብጽ ያላትን በአባይ በኩል የደረሰባትን የዲፕሎማሲ ሽንፈት በቀይ ባህር በኩል ኢትዮጵያ የምትፈልገውን የባህር በር ፍላጎቷን ለማክሰም እየተሯሯጡ ይገኛሉ። በዚህም አዲስ ጥምረት ለመመስረት ከፍተኛ ዝግጅት እያደረጉ ነው። የኤርትራ ፕሬዝዳንት ኢሳያስ አፈወርቂ በሀገራቸው ናሽናል ቲቪ ላይ ቀርበው ከም ትሪእዎ ዘለኹም እዚኣቶም ከዓ ኤርትራ ምስ ግብፂ ትገብሮ ዘላ ነቲ ቀይሕ ባሕሪ ንኢትዮጵያ ጠቕላላ ዘውፅአ ኩነታት ክኸውን ከም ዝኽእል እዮም ውይ ዝብሉ ዘለው ኤርትራ ፅቡቅ ውሳነ ወሲና ወሸለ ናብ ዝዓበየ ስጉምቲ ከይዳ ነቲ ኣብ ደገ ባሕሪ ናይ ኤርትራ ምስ ኣገደስቲ ሃገራት ዲልስ ጌራ ጉዳይ ናይ ዓሰብ ሓንሳብ እናሓዋሩን ተሓፅዎ ናይ ብዙሓት ኤርትራውያን ኣብ ኤክስ ዝፅሓፍ ዘሎ የብዚ እዋን እዚ ጉዳይ ናይ ዓሰብ ሰኪሪቲ ዲል ጌርካ ንኤርትራ ሓንሳብ እናሓዋሩን ካብ ናይ እዚኦም ምንብሃቕ ዕረፍቲ ክንረክብ ንደሊ ኣለና ኣይሆብ መንግስቲ ኤርትራ ድማ ነዚ ጉዳይ እዚ ሓደ መዕለቢ ይገብረሉ ኣነ ኣይክደክምን እየ ነዚ ሕቶ ዝንምሕታት ምናልባት ምስ መን እዩ ዘዋፅኣና መን እዩ ንረብሓና ዝያዳ ዝዕዝዝ ርኢና ሓደ ዓብ ዲል ክግበር ኣብዘን ዝመፃ ዘለዉ ዓመታት ትምኒተ እዩ ዓይኖም ሳይ ዘይትረዳድኡ ኤርትራውያን ኣለኹም ሓሳብኩም ይርዳእልኩም እየ ንስኻትኩም ከም ደለይትኩም ኤርትራ ሱፐር ፓወር እያ ኢኹም ትብሉ ፋይን ሓሳብኩም ይርዳእልኩም እየ ኣነ ግን كما يحسبني إيرترا أبكو طبعا رأي كتتكر زلوا بدنا يكون طبعا يقدمنا نسبنا من عبرنا نمتعري أود رأي كنتكر نزيم عسرت زي ما مسأجاب شجرام مفتح شجرام كجبرنا زليو أبوجن عجرجرن كتفنا زليو دما حنساب النحوارون نتافت جبحرنا قابس وخمس اللون كنجبر كنكلالنا زبل أمنة علني أغسل. President Vladimir Zelensky has just agreed to buy up to 100 warplanes from France. French President Emmanuel Macron signed a letter of intent to supply Ukraine with fighter jets and air defense systems over the next 10 years. The two leaders met near Paris earlier today to discuss strengthening defense ties between both countries. Now Zelensky is describing the meeting as a, quote, special moment, saying it's truly historic for both nations. Let's bring in foreign correspondent Tom. وقع بيزنس يمكن بلاكم كلنا كمزي فرنسا دما قال كله مثلا نتابع مزلنسكي حدا ناي 100 جيتس 100 ناي كوينات نفرتي نكت شيء تردادي الله زلنسكي دما كم تري وزلهم نكامبانيتاتنا امريكا كهبتم دحر مصنح حج دما ناب كامبانيتاتنا باوروبا دما حبيت ديل سيغبرالو كويناتنا يوكرين بيزنس مخانو بزي خاتفلت بزي اوروبا حبرت ገንዘብ برينت غيرو ናይ ራሻ ገንዘብ ሰሪቁ ንዩክሬን የለቅሓሉ ኺሊ ገንዘብ ህብቲ ገንዘብ ካተተውዩ ኣብ ካምፓኒታት ናይ ፈረንሳ ናይ ኣፅዋር ማለት እዩ ኣብ ካምፓኒታት ናይ ጀርመን ካምፓኒታት ናይ ዩኬ ካልኦት ሃገራት ኣፅዋር ዘፍርያ ከም ሕሱም ይሸጣ ኣለዋ እተን ቀንዲ መክሰብ ዘለዎን ካምፓኒታት ኣብ ኤውሮፓ ኣብዚ እዋን እዚ ቀንዲ እየ ዝብለኩም ኩለን
ናይ ኣፅዋር ዝሸጣ ዘለዋ ኣፅዋር ዘፍርያ ካምፓኒታት ጥራይ ኣብ ኤሮፓ the most profitable companies ወላ ኣብ ስቶክ ማርኬት እቲ ስቶክስ ናተን ዝበለፀ ውፅኢት ደምፅእ ዘሎ ኣፅዋር ዘፍርያ ካምፓኒታት ጥራይ ስለምንታይ ኩናት ናይ ዩክሬን ካብቲ ንሳተን ከፍርዮ ዝኽእላ ዕፅፍታት ጠለብ ስለ ዘለዎ ንሳተን ኣይኮነን ንሳተን ካብ ህንዲ ዝተገዛ ኣፅዋር ካብ ቱርክ ዝግዛ ኣፅዋር ካብ ዝኾነ በለ ካብ ደቡብ ኮርያ ዝግዛ ኣፅዋር ካብ ብዙሕ ሃገራት ይግዛ ዘሎ ነቲ ኩናት ናይ ዩክሬን እኹል ስለ ዘይኮነ ስለዚ እተን ካምፓኒታት ኣብ ኤሮፓ ዝኸስባ ዘለዋ ዝረብሓ ዘለዋ ኣብዚ ኩናት ናይ ዩክሬን እጃመን ዝገብራ ዘለዋ እየን ምክንያቱ እቲ ኩናት ናይ ዩክሬን ከም ንፈልጦ ሓደ ናይ ህልቂት ቦታ ስለ ዝኾነ እዚ ኩሉ ከተማታት ዝዓኑ ዘሎ እዚ ኩሉ ጥፍኣት ንሪኦ ዘለና ካበይ ድመፅእ እንድሕሪልካ በኣፅዋር እዩ ዘይቁፀር ኣፅዋር ዝትኮስ ዘሎ ድሮናት በማኢት ዝቁፀር ኣካል ሚሳይላት መዓልታዊ ከም ሕሱም ክጨፋጨፉ ስለ ዝውዕሉ ዘሎ እዚ ንሪኦ ዘለና ኩነታት ውፅኢት ናቱ ድማ እዚ ንሪኦ ዘለና ኢና ስለዚ ኣብ ኤሮፓ ዘሎ ኩነታት እንትርፈቲ ናይ ኣፅዋር እንተደይ ኮይኑ ኣብ ካልእ ዝረአ ዘሎ ኩነታት ንሪኢ ኣለና እስከንሸይ ንስማዓዮ Think of it as being the French equivalent of the F-35. You know, it is a big step up. 100 is a huge number. It comes on top of Sweden promising 150 of its latest generation of fighter jet as part of today's deal, which is basically a declaration of intent. So it is France and Ukraine saying that they intend to strengthen their defense cooperation and defense production. There'd also be the latest generation of ከም ንሪኦ ዘለና እዚ ጉዳይ እዚ ብሕጂ ሚእቲ ነፈርቲ ኩናት ንዩክሬን ንምሻጥ እንድሕር ኮይኑ ዩክሬን ኣብ ኩናት ዘሎ 5 ሳንቲም የብሉን ስለዚ ካብ ኤሮፓ ይክወፅእ እቲ ገንዘብ እንታይ ዘርእየካ ኩናት ንክቕፅል ክንዲ ምንታይ ድሌት ከም ዘሎ እቲ ኩናት ንነዊሕ እዋን ንክቕፅል ክሳብ ክንደይ ሸውሃት ከም ዘሎ ኢና ንርኢ ዘለና እቲ ሸውሃት እቲ ድማ ውፅኢት እቲ ቁጠባ ናይ ኤሮፓ እናሞታ ኣብ ዝኸደሉ ዘሎ ከም መዋፅኦ ክጥቀምሉ ከም ዝኽእሉ ነቲ ኩናት ንኣብነት እንታይ ኢልና ነርና እቲ ናይ መኻይን ካምፓኒታት ናይ ኤሮፓ ፈረንሳ ንባዕሉ ጀርመን ከምኡ ኣብ ዕዳጋ ሕማቕ ዝኾነ ውድቀት የጋጥመን ኣሎ እንድሕሪ ጠቕላላ ክወድቃ ኮይነ እንታይ ክገብርዎን እዮም ነዘን ካምፓኒታት ኣብ ናይ ውግእ ክቕይርዎን እዮም ታንክታት ስርሑ መዳፍዕ ስርሑ ክብልዎም እዮም ምክንያቱ እቲ ኢንዱስትሪ እቲ ንከምኡ ክጥቀምሉ እዮም ድሮ እቲ ሓሳብ ነዊሕ እዋን ክዝረበሉ ፀኒሑ እዩ ነዚ ምስ ምንታይ ከነተሓዞ ንኽእል ኣብዚ ስምዑ ሕጂ We look at the rising number of layoffs in Germany this year, especially in the German auto industry. Take a look. እንታይ ዝረአ ዘሎ ናይ ጀርመን ሌይ ኦፍስ ማለት ካብ ስርሖም ዝስጎጉ ዘለው ብፍላይ ናይቲ ኣውቶሞቲቭ ኢንዱስትሪ ዝበሃል ዓንዲ ሕቆ ቁጠባ ናይ ጀርመን ጥራይ ኣይኮነ ናይ ኤሮፓ ብሎ ኤሮፓ ኣብ ቴክኖሎጂ ታኡንኮ ተጥቅሶም ዝነበረት እዚ ናይ ካር ኢንዱስትሪ እዩ እዚ ናይ መኪና ናይ ኣውቶሞቲቭ ኢንዱስትሪ ኣብኡ ቅድሚት እዮም ነይሮም ቅድሚ ሕደት ዓመታት ክሳብ ሕጂ እውን ኣብ ፅርግያ ብሉፅ መኪና ወይ እውን ፅቡቅ ቁጠባ ዘለዎ ሰብ እንታይ ይዝውር BMW እዩ ኣውዲ ፖርሼ ንላዕሊ ገፅካ ክትከይድ ከለካ ማለት እዩ እዚኣቶም ቶም ካልእ ድማ እቲ ቮልክስቫገን ናይ ጀርመን ኩሉ ዓይነት ብራንድስ ኣሎ እንደን ከድካ ላምቦርጊኒ እንተኢልካ ናይ ጀርመን ብራንድ እዩ ዋላ ናይ ጣልያን እዩ ገለ ተበልካ ናይ ጀርመን ካምፓኒ እዩ ስለዚ ብሓፈሻ ኣብ መኪና ክትርኢ ከለካ ኣብ ቅድሚት ዋላ ቡጋቲ ገለ በለ ናይ ፈረንሳይ ኣብ መኪና እዮም ቅድሚት ዝነበሩ ስቲል እውን እቲ ረፑቴሽን ኣለዎም ግን ሕጂ እቲ ቁጠባ ናቶም ተን መኻይን ናቶም ካብ ግዜ ናብ ግዜ ይዓንዋ ኣለዋ ክዓንዋ ጅ እንተጀሚረን ድማ ሸቕለት ኣልቦነት ሰራሕተኛታት ክሰጎን ኣይግድን እዩ ምክንያቱ ሰራሕተኛ ብኤሮፓ ዝኸበረ ኮስት ናይ ፕሮዳክሽን ስለ ዝኾነ ንሰራሕተኛታት ምጉዳት ዝዓበየ ካር ካምፓኒ ኣብ ኤሮፓ ኣብ ዓለም እውን ኣብ ሓደ ደረጃ ዝዓበየ ኮይኑ ዝነበረ ቮልክስቫገን ፋቬ ንብሎ ማለት እዩ 35,000 ሰራሕተኛታት ክኣሊ ምዃኑ እዚ ድማ መቐፀልታ ናይቲ ቅድሚ ሕጂ ዝገብሮ ዝነበረ እዩ ስለዚ ብዙሕ ሰራሕተኛታት ክሰጉግ ምዃኑ እዩ ዝንገር ዘሎ እዚ ካምፓኒ እዚ ድማ ኣፀቢቑ ፅልዋ ዘለዎ ኣብ ጀርመን ኣብ ቁጠባ ናይ ጀርመን ብዙሓት ሰባት ዝጥቀምሉን ብዙሕ ሰብ ዝሰርሓሉ ዝነበረን እዩ ካብኡ እቲ ዝሓሸ መክሰብ ዘለዎ ወይ እውን ዓብ ካምፓኒ መርሴድስ ቤንስ ዝበሃል እዚ ናይ መርሴድስ ኢና ንብሎ ንሕና ግን መርሴድስ ቤንስ ንሱ ድማ 40,000 ሰራሕተኛ ክሰጉግ ምዃኑ ኣመልኪቱ ኣሎ ማለት እዩ እዚ ኣብቲ ዘሎ ቁጠባዊ ፀቕጢ መመሊሱ በኣሰ ዝኸይ ዘሎ መክሰብ ናቶም እዮም ቆልቁል ከም ዘሎ እዩ ዝንገር ዘሎ ስለዚ እንታይ ዝነገረካ እዚ እቲ ቀንዲ ኣክሳቢ ሴክተር ናይቲ ቁጠባ ዝነበረ ይጎድል ኣሎ ሲኤፍ ግሩፕ ዝበሃል 14,000 ሰራሕተኛታት ክኣልዩ ምናልባት ከም ቁፅሩ ክትሪኦ ከለካ ፅቡቅ ደሞዝ ዝኽፈል ሴክተር እዩ ነይሩ እዚ ስለዚ ፅቡቅ ደሞዝ ዝነበሮም ኣብ ፅቡቅ ደረጃ ዝዋሱ ዝነበሩ ኣውዲ 7,500 ንኣብነት እጂ ኣውዲ ኣካል ናይቲ ፋቬ ግሩፕ እዩ ግን ንበይኑ ኣውዲ ድማ 7,500 ሰራሕተኛታት ክኣሊ ምዃኑ ይነግረና ኣሎ ስለዚ again ኣብ ኤሮፓ ዘለኻ እዚ ሰብ እዚ እንታይ ዓይነት ፅልዋ ክፈጥር እዩ ካብ ኣውቶሞቲቭ ሰፕላየር
ናይ automotive supplier ካልእ ድማ Bosch ዝበሃል ከምኡ ድማ Continental and Schaeffler ዝበሃሉ ሓደ ኮይኖም 7,000 ሰብ ተኣልዮም ሳቶም ከዓ እዚ ነገራት ንሪኦ ዘለና ድማ ንዓኻ ንዓኺ ንዓና ኣነ እውን ኣብ ስዊስ ስለ ዝቕመጥ ብተዘዋወሪ ኣብ ፅልዋ ዘለዎ ይከውን ስለዚ ኣስተውዒልካ ምኻድ ከድሊ እዩ ዳንኤል እቲ ትራክስ ዓበይቲ መኻይን ዘፍሪ ናይ ካምፓኒ ድማ 5,000 ሰብ ተኣሊ ምዃኑ ይነግር ኣሎ ኣበዮም ከኣቱ ዞም ሰባት እዚኣቶም ስራሕ ዝፈጥር ትካል ከሎ ዶ ንምዃኑ እንድሕር ኢልካ I don't know ፎርድ ናይ ኣሜሪካ ካምፓኒ ኣብ ጀርመን ዘሎ ይስኻ 900 ይመስለኒ ሰባት ከኣሊ ምዃኑ ንርኢ ኣለና all in all ቁጠባ ናይ ኤውሮፓ ናብ ሕማቕ ደረጃ ይኸይድ ከም ዘሎ ኢና ንግንዘብ ዘለና ነፍሲ ወከፍና ድማ ኣስተውዒልና ክንሪኦ ዘለና ኮይኑ ይስማዓኒ ስለዚ ኤውሮፓ ኣፅዋር ኣምሻትን ኣብ ካልእ ጉዳያትን ቢዚ ኣብ ኮይናትሉ ዘላ ቁጠባ ናቶም ግን ወላ እቲ ናይ ኢንዱስትሪ ሴክተር ናቶም ከመይ ዝበለ ሓደጋ ይወርዱ ከም ዘሎ ንርኢ ካብዚ ቅፅል ኢልና ናብ ካልእ ዓለም ካ ክንሰግር ናብ ኤስያ From Japan's foreign ministry is in China to calm a diplomatic row between the two countries that has been brewing for weeks. It was sparked by the Japanese Prime Minister, Sane Takaichi, when she said a Chinese attack on Taiwan could threaten Japanese survival and potentially trigger a military response from Tokyo. China has since issued a travel warning for Japan and advised citizens. ኣመንጎ ቻይናን ጃፓንን ዝቕፅል ዘሎ ኩነታት ድማ ይንህር ኣሎ መመሊሱ ይውስኻሉ ኣሎ ጃፓን ድማ ነቲ ዝገበረቶ ጌጋ ይቕረታ ኢላ ዕርያቶ ክንትኸይድ ይቕረታ ምባል ካብ ይቕረታ ምባል ቢልዮናት ገንዘብ ምኽሳር ሓይሽ ኢሎም ይቕፅሉ ኣለዉ ቻይና ድማ ኣብ ልዕሊ ጃፓን ሕነ ክፈድዩ ደልዮም ክንብል ኣይንኽእልና ግን ኣሲሮምሎም ዘለዉ እዩ ግዜኦም እዮም ፅበዩ ዘለዉ ንክሃርሞም ዘይኮነ ንጃፓን ብሚሳይላትን ብሮኬታትን ከተጥፋያ ዝብል እምነት የብለይን ብቁጠባ ግን ክትሃስያ ትኽእል እያ እንተደልያ ምክንያቱ ናይ ጃፓን ዓብ ዕዳጋ ቻይና ስለ ዝኾነ ጥኢት ከይተኮስካ ክትሃርም ከም ትኽእል ወላ ንኣሜሪካ ፅባሕንጎ ቻይና በዚያ ክትቀፅዓ ዝያዳ ዝዓበየ ዕዳጋ ስለ ዘለዋ ዝዓበየ መቕፃዕቲ ናቶም ብሚሳይላት ዘይኮነ ብዕዳጋ ይክኸውን East Asia, where tensions have intensified between China and Japan. The trigger was just one remark about Taiwan. And within days, it has turned into a full-blown diplomatic standoff. Envoys have been summoned, travel warnings have been issued, Coast Guard ships are on the move, and Japan's markets have reacted. So tonight we'll try and break down what happened, why both sides are angry, and why this matters for the entire region. Let us begin with the remark that started it all. As you know, Japan has a new prime. ሕጂ እንታይና ንርኢ ዘለና ኣብ መንጎ እዚኦም ሓይልታት ዝኸይድ ዘሎ ምፍታጥ መጀመርያ ክልተ ዓበይቲ ቁጠባውያን ጃይንትስ እዮም ቁፅር መበል ካልኣይ ናይ ዓለምናን መበል ራብዓይ ናይ ዓለምና ኢና ንርኢ ዘለና መበል ሳልሳይ ከማ ከይኮን ጃፓን ስለዚ ኣብ መንጎ እዚኦም ክልተ ዝፍጠር ባእሲ ልክዕ ከምቲ ኣብ ቁፅር ሓደ ኣሜሪካን ቻይናን ዝግበር ዘሎ by the way when you see this there is one tendency in here China መበል ካልኣይ ቁጠባ ናይ ዓለም ይንብል ኣለና ቁፅር ሓደ መን እዩ ኣሜሪካ እዩ ቁፅር 3 ድማ ቁፅር 3 ወይ ቁፅር 4 ድማ ጃፓን እዩ ስለዚ ጃፓንን ኣሜሪካን ድማ ሓደ ሃገር እዮም ክትብሎም ትኽእል ወይ ጃፓንሲ ናይ ኣሜሪካ መጋበርያ ይበሃል እዩ ስለዚ እቲ ዝግበር ዘሎ ስጉምቲ ብመን ዝግበር ከም ዝኾነ ንኽትርድኦ ከቢድ ኣይኮነን ናው ጃፓን ከም ሃገር ንባዕሉ ብዙሕ ረብሓን ብዙሕ ቁጠባ ዘለዎን ስለ ዝኾነ ኣብዚ ጉዳይ እዚ ኢንዳይሬክትሊ ክጉዳእ ዝኽእል ሃገር እዩ ቅድሚ ናብቲ ወታደራዊ ምትፍናን ወይ እውን ናይ ሓይሊ ነገር ከይሰገርካ ከለኻ ድሮ ብቁጠባ ቻይና ህዝባ ናብ ጃፓን ዝሓስቦ ዝነበረ መገሻ ካንስል ንክገብሮ ብዙሓት ሰባት ድማ ካንስል ክገብሩ እዮም ኢሮም እተን ካምፓኒታት ኣብ ቱሪዝም ዘተኮረ ዘለዋ ካምፓኒታት ናይ ጃፓን ብርክናተን ከም ቆልቁል ይተረኣዩ ድሮ ልዕሊ 12 ቢልዮን ክሳራ ኣጋጢሙ ከም ዘሎ እዩ ዝንገር ዘሎ በቲ ዝተፈጢሩ ዘሎ ወጥሪ ጥራይ ምክንያቱ ናይ ጃፓን ዓበ ክፋል ናይ ቱሪዝም ካብ ቻይና እዩ ዝመፅእ ቻይናውያን ድማ እንታይ ክንገብር ንሓደ ኣብ ውሽጣዊ ጉዳይና ኢዱ ክእቱ ዝደሊ ዘሎ ናብዚ ሃገር እዚ ክንገይሻ ይንደልን ኢና ንሕና መገሻና ጠጠው ኣቢልና ናብ ካልእ ክንገብሮ ንኽእል ኢና by the way መንግስቲ ቻይና እንታይ ኢሉ ኣሎ ነቶም ካብ ጃፓን ሓሲብኩም ዝነበርኩም ትኬት ፍላይት ቡክ ጌርኩም ዝነበርኩም እቶም ናይ ኤርላይን ካምፓኒታት ብናፃ ምለስሎም ብምባል እተን ካምፓኒታት ናይ ቻይና ናይ ትኬታቶም ብናፃ ሪፋንድ ክገብርሎም ኣዝዩ ከም ዘሎን ብኡ መንፅር ድማ ብዙሓት ሰባት ናብ ጃፓን መዲቦሞ ዝነበሩ መንገዲ ናቶም ወይ ፕላን ናቶም ይቕይሩ ከም ዘለዉ ይዝንገር ስለዚ
ናብ ኩናት ቀደም መኻዱ ጥራይ እቲ ዝግበር ዘሎ ኩነታት ኢና ንርኢ ዘለና point. No Japanese prime minister has said it so openly before, has spoken about Taiwan so openly before. Earlier, leaders mostly avoided the subject. They called it strategic ambiguity, which means do not spell out your position and do not provoke Beijing. But Prime Minister Takaichi has spoken about it openly. So China was quick to respond. Beijing summoned the Japanese ambassador and called Prime Minister Takaichi. ነቲ ጉዳይ ቲና ንርኢ ዘለና ሕጂ ትዝቕፅል እንታይ ክኸውን ዝብል ክልቲአን ሃገራት በብወገነን ተሓዲድ ይገብራ ኣለዋ ይተሓዳደዳ ኣለዋ እቲ ተሓዲድ ግን ናብ ስጉምቲ ገፁ ናብ ወታደራዊ ጎንፂ ገፁ ክኸይድ ይኽእል እዩ ንብል ኣይብልን ያነ ድሮ ኣብ ልዕሊ ቱሪዝም ናይ ጃፓን ክሳብ 13.6 ቢልዮን ዝኣክል ሓዋፍ ተፈጢሩ ከም ዘሎ ብሰንኪ ናይቲ ቻይናውያን ኣይንኸይድን ኢና ናብ ጃፓን ስለ ዝበሉ ብኡ ዝቕፅል ድማ ናይ ጃፓን ሚኒስተር እዚ ፅቡቕ ኣይኮነን ክግበር ዘይግብኦ እዮም ዝብሉ ዘለዉ ቻይና ድማ ማንም ሃገር ኣብ ጉዳይ ናይ ታይዋን ኢዱ ዝእቱ ሲሪየስሊ ከም ትሪዮ እቲ ሲሪየስ ምርኣይ ድማ ብዘረባ ጥራይ ዘይኮነ ብተግባር ነተን ሃገራት ኣብ ጉዳይ ናተን ዝኣትዋ ብሚሳይላት ዘይኮነ ብቁጠባ ገይራ ኣፈን ተትሕዘን ንሪዮ ዘለና ኩነታት ጃፓን ኣበይ ዘሎ ታይዋን ኣበይ ዘሎ ቻይና ድማ ኣበይ ኣሎ ትሪእዎ ኣለኹም ትቐይሕ ብምሉእ ቻይና እዩ እቲ ጃፓን ዝበሃል ድማ ትሪእዎ ኣለኹም እቲ ታይዋን ከዓ ኣብ ድርኩኺ ናይ ቻይና ዘሎ እዩ ኣብዚ ጉዳይ ዝኣቲኻ እሞኻ ታይዋን ኣካል ናይ ቻይና ምዃኑ እተኣምን ድሕሪ ኮንካ እሞኻ ቻይና ዓቕምኻ እውን ዘይኮነ እንተኮይኑ እንታይ ገደሸካ ትገብር ዶ ኦፍኮርስ እዚ ትዕቢት ኣሮጋንስ ልዕሊ ኩሉ ድማ ናይ ኣሜሪካ ኣጀንዳ ንኽትፍፅም ንበዓልካ ኣብ ጉድጓድ ተኣቱ ኣብ ሽግር ተኣቱ ልክዕ ከምዚ ኤውሮጳ ዝኾንዎ ዘለዉ እዮም ኤውሮጳ ትኾኑ ዘላ ኩነታት እኮ ውፅኢት ናይቲ ዝኽተልዎ ዘሎ ፖለቲካ እዩ ንባዕሎም ቁጠቦኦም እናረመሱ ዝኸድዎ ዘሎ መንገዲ ማለት እዩ ሓደ ነገር ኣብዚ ለንቀነ ሓንቲ ኣገዳሲት ኢንተርቪው ሪአ ነይረ እታ ኢንተርቪው እቲያ ድማ ነቲ ኣካይዳ ናይ ኤውሮጳ ፅቡቕ ዝኾነ መብርሂ ክበና ዝኽእል ኮይኑ ይስምዓኒ ብሕፅር ዝበለ እዚያስ ክስምዑለይ of the Russians. They are not going to harm the EU, you think? It's not a threat to us. They're not even going to conquer all of Ukraine. So the argument You've noticed for the last 3.5 years, they have been fighting very hard just to conquer the western 1/5 of Ukraine. The western one. ሕጂ እንታይ ዝብል ዘሎ ኣብዚያ ፕሮፌሰር This is the Wehrmacht. ጆን መርሻይ መርሲ ንራሻውያን ክንፈርሆም ዘለና ምክንያቱ መንግስቲ ኤውሮጳ ብተደጋጋሚ ናብ ውሽጥና ክመፁና ይኽእሉ እዮም ንኤውሮጳ ክወርዎ ይደልዮም ይብሉና እዮም ኢሉ ኣይትሕሰበ ኢሉ ምክንያቱ 3 ዓመትን መንፍቕ ናብ 4 ዓመት ቀሪቦም ከለዉ ንዩክሬን ከማን ሓደ ሕምሲት ናታ 20% ናታ ጥራዮም ክሕዙ ክኢሎም ዘለዉ ስለዚ ከመይ ገይሮም እዮም ንዩክሬን ሙሉእ ከማን ክወሩ ዘይሓስቡ ዘለዉ ሲ ንሙሉእ ኤውሮጳ ክወሩ ክምኽእሉ እዚ ፈፂንካ ኤውሮጳዊ ክሓስቦ ዘለዎ ኣይኮነን እዮም ዝብል ዘለዉ እቲ ገይም ግን ረእይዎ ኤውሮጳውያን ናይ ራሻ ነዳዲ ከመይ ሊመፆም ነይሩ ነቲ ናይ ራሻ ነዳዲ እምቢ ኢሎም ከዓብዩ ከለዉ ረእይዎም ሽዑ እንታይ ይገጥም ኤውሮጳውያን ነዳዲ ናትካ ይንደለና ንፑቲን ሳንክሽን ዕፀወ እዚ ነዳዲ ከይትሰደልና ብምባል ዓፅዮሞ ኦኬ ነዳዲ ናይ ራሻ ይትደልን ኢኻ ቁጠባኻ በዓልካ ክትቀርቶ ትጅምር ሽዑ ፑቲን ረእይዎ ኣምፃ ኣቢሉ ንራሻ ነዳዲ ናይ ራሻ ኣነ ክገዝአ ይብላ ኣሎ ናብ መን ክሸጦ እስከ ናብ ኤውሮጳውያን ክሸጦ እዚ እቲ ገይም ዝፃወትዎ ዘለዉ ክሳብ ክንዲዚ መፃወቲ ኮይንካ ከለኻ ወላ ሓንቲ ክትገብር ዘይትኽእል ድሕሪ ኮይንካ ኢትስ ክሬዚ ረይቦም መፂኦም ገንዘቦም ሒዞም እቲ ብሕሱር ዋጋ ብፅፉፍ ዋጋ ባዕሎም ዝገዝዎ ዝነበሩ ገዲፎም ሰብ ካርቱን ድማ ኣላ በቃ ከምዛ ትሪእዋ ዘለኹም ቤላ ገይሮም ነቲ ኩነታት መላገፂ ገይሮሞም ክሳብ ከምዚ ውርደተኛ ክትከውን ኣማይ ተገበን ምናልባት እዚ ሕጂ ንሪኦ ዘለና መላገፂ ዝመስል ሳክት ከም ሲሪየስ ክትወስዶ ዘይትኽእል ኮይኑ ክስማዓካ ይኽእል ግን ጀነራሊ ናይ ብሓቂ ዘገርም ኩነታት እዩ ከምዚ ተፈጢሩ ከሎ ፖሊሲ ናይ ኤውሮጳ ክሳብ ሕጂ ፖሊሲዮም ክቕይሩ ኣይፍትኑን እዮም ዘለዉ ኔክስት propaganda machine that has been spoon-fed to Christians, whether it's in the pews at church or Bible study, or coming through the television or through their politicians' mouths, that we have to do everything for Israel. That's the only way we're going to go to heaven. America will be cursed if we don't. That whole lie is breaking apart. And thank God it is, because I, as a Christian, ከም ትሪእዋ ዘለኹም እዚኣ ኤምቲጄ ትበሃል ሓንቲ ዓባይ ፖለቲከኛ ናይ ኣሜሪካ ንዶናልድ ትራምፕ ነቲ ቤዝናቱን ዓብይ ቻሌንጅ ኮይናቶም ኣላ ኣብዚ እዋን እዚ ሪፓብሊካን ስለ ዝኾነት ንባዕላ ንእስራኤል ድማ እታ ዝዓበየት ብድሆ ኮይናቶም ዘላ እያ እንታይ ትብል ዘላ
مبزعت جزء أبتي ريبابليكان بيز ويون قال إسرائيل كندقف سي كم زقديتنا يملاخ كم زلنا غير كايد شيء زين ما جاي إسرائيل هجري ونحن هجرينا كم ز عينة سلوا بقات رايد يكون أبتم من سيات تفتيرو زلوا سلوا نأمريكا ني إسرائيل تزعبي بدوقين وهم زلوا سيو من سيات ينقح سلوا زلوا زيادة دما أمن تايس أوتوناني روميم زلوا زلوا أنا سكرمي زبلان نزنك حتى زي نعنا نيرتراوين بقت تكر بحنا زغل كويني سمعان معناته أتي أنت أرى يرتراز جبر زنبرة أكايدا هذا كابتك عندي النتيجة كنا تفاندز جبر زنبرة مني إسرائيل زبال هجري إسرائيل لما أمريكا كم دليتون أمريكا دليتو خجبرو زغل سلا زنبرة زسم عوج. I believe it was last year. Had a sit-down interview with Theo Vaughn, and she said something that really meant a lot to me because it showed me that she's actually really reconsidering things and thinking about things. She said, "Oh my God, I realized, like." I've been brainwashed to hate Muslims, basically. Yeah, it was very powerful. It was very powerful. We just don't see Muslims as like human life. And to me, to speak about Gaza and talking about casinos and hotels, and these people just lost their entire families. It's انتايو تي جايم نيرو أب أمريكا يقولوا نسلام هذا عبد سلاي كم زخونة جيركا دستشت أنيرو إسلامويان عرب كلاتهم سلاتنا أمريكا سلا زخونو أمريكا سراوينا تا ببومباتات جيرا قتلهم كلا حزب أمريكا يقدسني زخاب بريم ووش بروباغندا جيروم نتزبي قبل على اسلام تصلق كم زلوا فرق كم زلوا بهوليوود غيركا كل جزء زفنجرون زقاتلون الله اكبر لهم زفنجرون زقاتلون غيركا استشط اصلي قبل على الاسلام زورده قفعي سبك كاستقبلوا كم زي كنت غير نيرو بزا ابقى زرعنا يوسل دما قبل على كالوت اسلام نخجبر وي ونزجبر زنبريو قبل على اليمن يكون قبل على العراق يكون قبل على افغانستان يكون كابز قددي زور نيرو سلازي قاند صقم نسرا إسرائيل عبت بوتات دليتا نخدجبر قبل الإسلام تسألوا كل ونالو نحن أمريكاويان نتنسهم زبل ودما تعميتنا ندقفهم زبل زربا دروت نقحت عبس الواقف فتر زي ميرلو كان يسألوا عندما دستارنا بودكاست زغونتي أنا زقول دايزي العلم تياتو زلا. Exactly agree with Tom. I think we're nearing a bottom. I look at this as a great buying opportunity for long-term investors. You know, Bitcoin was the first thing to turn over before this broader market pullback. It was sort of the canary in the coal mine, signaling that there was some risk in all sorts of risk on assets. I think it'll be the first thing to bottom, and I agree with Tom. We're getting very close to انتايز بلا نازلو زرباز سمعوا تي داغتا تربيش لوجن عقل يركم نتكون تتقاملو this is a great buying opportunity. I personally am buying أنا جزية زلقو نتعدل تتقاملو يبلكم على كم زعين نتعدل ساعتي زقاتم كالاي من البات ندك نستيو مخريازيا. If your boyfriend will be successful in the future, here's the test. If he knows every stat about sports players in every league, but has no idea how the stock market works, what Bitcoin is, or how real estate builds wealth, that tells you everything you need to know. Entertainment won't build him a future. زاقال انت تبلا لا مسيلكم بفلاينة تندك نسيو ناشتو عرك قناتكي ولاو بعال بيتكي بزعبا السجري نفس وقف تسعطاي انتهي بزعبا قانتاناتو تم تسعط 8 يوم تايم زقبرو ابي يسرحو كندي جنزب اللون بس ماني عركم ماني اغلي نزو كله برقات زفلت بزعبا السجري يقوم بزعبا باسكت بول دي قال بتدفتو برقات زلو الزرب بزعبا ستوك ماركت دي فلت بزعبا كريبتو زي فلت بزعبا جنزب زي فلت نحر خوينو انت عين السب مخانو درو نغير كله زي سبزي بزعبا اقداسنتنا هيوت قدامنتات ناتو زنبع مخانو أب إسراتات ثلاثات كم زبل زلوا سب صباح نجو تجمتي الخالق خون كبيريو سلازي أتاقوا على نسيتي مزاي انتاي خون مخانون تسبسي بزجير كجمتي يا تولن زلا أتا مخرج بقت دي حماق نباخم يجات فاتا مخري نسكرج በነገራችን ላይ የ10 ብቻ ሳይሆን የ30 ዓመት እቅድም አወጥተናል በ2050 ኢትዮጵያ በዓለም ውስጥ ስመጥር ከሆኑ ሀገራት በዚህ ዳታ ትመደባለች የሚልም እቅድ አወጥተናል ሁለት ሀያላን ሀገራት ይኖራሉ ከሁለቱ አንዷ ኢትዮጵያ ትሆናለች የሚል እቅድም ተወጥቷል 10ን ከተግባባን በኋላ 30ውን እንወያይ بعزرة حبساسي إثيوبيا أب عالم كله تحيالات هجرات كل وين حنت كباتن كتكونيا عايز بنزلو أبي أحمد مالتيو أتو أبناتي الردادات تاكلت حمسة مالتو سي دايما تسودي مسيلوني يرخو مالسي أزير حق زليد مثلا يرو وال صراحة مش عمتي تعرفوا هذا له إثيوبيا دما كابتا نسوس تقبلها ندحريت مبل 280 عندي قلبتي حلا مش مبل كالي تقول مبل 280 كوين هلا أتي حزب زبلو زلو سمعوا نعو كتكبر كند زفتن بقمت قالوا زسرع زلو مراحيهم زبلوها بقيتا بيسوس سم اللي لما يتعقر إلى النسرة يتوتن النسرة
የት ወተን እንስራ እንጂ ምንም ሳናረግ ምንም ሳታገባ ፍሬቻ አላበራ ማለት ሲገባ ፍሬቻ አብርቻለሁ። ኧረ የት ነው የሚካሄደው? ኧረ የት ነው የሚካሄደው? መስራት ካልቻለን በቃ ወይ መረሽኑን በቃ አስገቡና የሆነ ቦታ ላይ ግደሉ፣ ጨፍጭፉን በቃ እንዴት ነው መስራት የሚቻለው? እሺ ይሄ ሀገራችን ነው። በእናትህ ከም ትሪእዎ ዘለኻ እቲ ህዝቢ ድሮ ከም ዝንሪኦ ዘለና ስምዒት ናይቲ ህዝቢ ላዕሊ ዝድይብ ዘሎ ሰሪሕና ክንነብር ኣይከኣልናን ኣበይ ክንጠፍኣልኩም ትደልዩና ኣለኹም ዝብል ዘረባ እዩ። ኣበይ ክንጠፍኣልካ እንደለና ኣለኻ ማለት ሰሪሕና ንክንነብር ነቲ ሰብ ዓቕልዮም ኣፅብዮምሉ ዘለዉ ግብሪ ዳርጋ ንሰብ ትንፋሱ ክሳብ ዘውፅእ ግብሪ ካልእ ኣብ ልዕሊ እቲ ግብሪ ዝወሃብ ይኹን ገለ ድጎ እዚ ብልሽውና ድማ እቲ ብልሽውና ደረቱ ዝሓለፈ እዩ። ምክንያቱ ሰራሕተኛ ቤት ፅሕፈት ናይ መንግስቲ እኹላታዊ የብሉን ደሞዝ ናይቲ ሃገር እኹል ኣይኮነን። ስለዚ እንታይ ዝገብር ነፍሲ ወከፍ ነታ ስልጣን ተቐቢሉ ዘላቶ ስልጣን ገይሩ ስኩዊዝ ክገብር እዩ ዝፍትን፣ ክሰርቕ እዩ ዝፍትን፣ ክዘምት እዩ ዝፍትን። ኣብ ገለገሊዩ ጌታቸው ጀዋር እንታይ ኢሉ ነይሩ ዋላ እውን እቲ ብልሽውና ግቦ ማለት እዩ ብብር ከይትበና እዮም ዝብሉ ብዶላር ሃቡና ክብሉ ጀሚሮም ኣለዉ። ብወርቂ ወይ ካብ ብዶላር ክኾን ኣሎ እቲ ግቦ ምክንያቱ እቲ ብር ጥቕሚ ስለ ዘይብሉ ካብ ዝብል ኣቢኻ ከም ትሪእዎ ዘለኹም ነቲ ዓዲ እንታይ ዝብሎም ዘሎ እዚ ተመሊስና ንርአዮ እዚ ጌታቸው ጀዋር ድማ ኣቦ ናይዚ ዕግርግር ስለ ዝኾነ ኣብ ዝተፈላለዩ ዩኒቨርሲታት ዝግበር ዘሎ ናዕቢ ሓደ ብሓደ ብግዜ ብሰዓታት ፖስትን ሼር ክገብሮን ይውዕል ኣሎ። እዚ ከዓ መንእሰይ ክለዓል ጀሚሩ ኣሎ፣ ትሬንድ ክኸውን ኣለዎ። እዚ ዝለዓል ዘሎ መንእሰይ ከተተሓሕዞ ክትክእል ኣለካ፣ ምርሕነት ክረክብ ክኽእል ኣለዎ። ከምኡውን ኣብ ኣምቦ ዩኒቨርሲቲ ዝነበረ ኣድማይና ንርኢ ዘለና ብዙሕ ዓይነት ኣድማይ ዝረአ ዘሎ እዚኣ ድማ እታ ቢግኒንግ ኦፍ ዲ ኤንድ ይብልዎ ናይቲ መወዳእታ መጀመርታ እዩ ዝመስል ዘሎ። ምክንያቱ ኩሉ እቲ ካልእ ዓይነት ሓደጋ ወይ እውን እቲ ኩናት እቲ ጥፍኣት ይቕፅል ኣሎ እዩ። እታ ነቲ ሕቆ ናይቲ ስርዓት ከተፍርሶ ትኽእል ግን እዚ ህዝባዊ ምልዓዓል ምዃኑ እዩ ዝንገር ዘሎ። ኣብ ብዙሕ ቦታታት ድማ ዝረአ ዘሎ ናይ ኣድማ ምትእኽኻባት እዩ ዝረአ ዘሎ። እቲ ስርዓት ድማ ተቐንዲ ዝፈርሃሳያ ንዑ ንምብታን ብዙሕ ፀጋታት ኣውፊሩ ከም ዘሎ ኢንተርነት ፅቡቅ ገይሩ ይቆፃፀሩ ከም ዘለዎን ሳይበር ሴኩሪቲ ናቱ ኣሕይሉ ይንቀሳቀስ ከም ዘለዎን ኩሉ ዓይነት ከጋጥም ንዝኽእል ፈተናታት ንምብርዓን ፃዕሪ ይገብር ከም ዘሎ እዩ ዝንገር ዘሎ። ስለዚ ማለት ነዚ ጠጠው ከተብሎ ሰራዊት ገለ ክትገብር ዝከኣል እዩ። ትሕቶ ግን መሰረቱ እቲ ህዝቢ ሓፍኮፍ ዘብሎ ዘሎ ዲሞክራሲ ስለ ዝደለየ ወይ እውን ናይ ምምራፅ ዕድል ስለ ዝደለየ ወይ እውን ካልእ ተወሳኺ መሰላ ስለ ዝደለየ ኮነ ዝቃለስ ዘሎ ሂወት መሪሩ ወይ ዝንቀሳቀስ ዘሎ ዝብላዕን ስተን ብሳነት ሰብ ብምንታይ ካ ጠጠው ከተብሎ that's it. So it's very very tricky. ሰብ ክስደድ ይኽእል እዩ። እዚኦም ናበዮም ክስደዱ መን ይቅበሎም? 130 ሚሊዮን ኣለና ትብል ኣለኻ ናበዮም ክስደዱ? ዋላ ንክስደድ ከዓ ገንዘብ የድልየካ ማለት ኤርትራሲ ስደት ንፈልጦ ንሕና ኢና ካብ ኣስመራ ተበጊስካ ንሱዳን ክትከይድ ክንደይ ገንዘብ ይዘድልየካ? ኣሽሓት ገንዘብ ይዘድልየካ ወይ እውን ብዙሕ ነገር ይዘድልየካ። ኣብ ካልእ ዓዲ ከይድካ ንክትቅመጥ ብዙሕ ገንዘብ ይዘድልየካ። ኩሉ እዚ ሰብ ተሰዲዱ ዘሎ ገንዘብ ጥራይ ጅቡ ወላ ሓንቲ ነይሩ እዩ። ሰብ ጥራይ ጅቡ ተሰደደ ግን ዝበዝሐ ሰብ ገንዘብ ነይርዎ እዩ። ዝተኣማምን ቴሌፎናት ነይርዎ እዩ። እዚኦም ሰባት እዚኣቶም ከምኡ ይኮኑን። እቶም ገንዘብ ዘለዎም ኣብ ኢትዮጵያ ምቾት እዩ ዘለዎ ይወፅኦም ከዓ እቲ ድኻ ግን ኣዝዩ ብዙሕ ድኽነት ድማ ሰራዊት ሰደደ ድኽነት ኣሎ ኣብቲ ዓዲ መናብሮ ድማ ክቡር ስለ ዝኾነ እዚ ሕጂ ኣጋጢሙ ዘሎ ኩነታት ከቢድ እዩ። ስለዚ እቲ ዝድይብ ዘሎ ዝመፅእ ዘሎ ፀገም ካብ ምቾት ተበገሰ ወይ እውን ዲሞክራሲ ዶ መሰል ዶ ኢሉ ዝንቀሳቐስ ዘሎ ዘይኮነ ናይ ምንባር ሕቶ ከፊይዎ ዝገብሮ ዘሎ ምንቅስቃሳት ምዃኑ እዩ ዝንገር ዘሎ። ስለዚ ኢትስ ታይም ንኣብዪ ኣሕመድ ጌም ኦቨር ክበሃል ጋርጉና ሼር አድርጉልኝና ለሚመለከቱ አድርሱልኝ። ኧረ በጌታ በኢየሱስ ስም ኧረ ወይኔ በኢየሱስ ስም እንዴት ነው መስራት የሚቻለው እዚህ ሀገር ላይ? በአገዛዝ ጦርና ፋኖ ኃይሎች መካከል የሚደረገው ውጊያ ዛሬም ቀጥሏል። በምስራቅ ጎጃም ዞን ከደብረ ማርቆስ ከተማ ቅርብ ርቀት በሚገኘው ቸርተከል አካባቢ በተደረገው ውጊያ ሰብአዊና ቁሳዊ ጉዳት መድረሱን የተሰማው قد مزانا يفانو مرأينا دما حنت خالي تكوس خلكم يابزي نتا أبي كنتاتو تقادد والتيو. Why the IMF warns on yuan debt swaps in Kenya and Ethiopia. Last month, Kenya just switched big Chinese railway loans from US dollars to yuan, stating the move will save about $215 million a year, money it badly needs.
Ethiopia has followed Kenya in taking similar restructurings. The IMF warns these currency swaps may cut costs now, but they can also create new risks if not managed well. But that is true of any loan, including loans from the IMF. So why the warning? Kenya and Ethiopia are under heavy debt pressure. Kenya has juggled bond repayments and asked the IMF for a new program to anchor its finances. Ethiopia is a multi-year IMF arrangement and restructuring under the G20 fix. እንታይ ትብለና ኣላ መሲልኩም ኣብዚ ሓለፈ ኬንያ ምስ ቻይና ሓደ ኣገዳሲ ዲል ናይ ካረንሲ ስዋፕስ ዕዳና ታብ ዶላር ዝነበረ ካብ ቻይና ናብቲ ባጤራ ናይ ቻይና ዩዋን ክቅየረላ እቲ ምቅያር ናይቲ ዕዳ ካብ ናይ ዶላር ናብ ቻይና ክኸውን ከሎ ድማ ክሳብ 220 ሚልዮን ሴፍ ክትገብር ከም ትኽእል ዝንገር ነይሩ እዚ ሓሳብ እዚ ጽቡቕ እዩ ነይሩ እንተኾነ IMF ታይ ክብሎም ጀሚሩ ከይትገብርዎ ስለምንታይ ዶናልድ ትራምፕ ስለዘሎ ካብ ዶላር ክሓድም ዝፍትን ኣፍንጩ ስበርዎ ተባሂሉ ስለዘሎ IMF ድማ ብዙሕ ዕዳ ሂቦም ስለዘሎ ኣይነ ማኽረኩምና ጽቡቕ ኣይኮነን ይብሎም ኣሎ ዕላማ ድማ ካብ ዶላር ንኽወፁ ወላ መዋፅኦ ናይ ቁጠቦም ተኾነ ከይትገብርዎ ካብ ዶላር ምህዳም መንገዲ ምጽራቅ ንኻልኦት ድማ ኣብነት ክኸውን ስለዝኽእል ንኬንያ ይኹን ኢትዮጵያ መጠንቀቕታ ይመጽኦም ከም ዘሎ ይዝንገር ዘሎ ወይ እውን እዚ ጉዳይ እዚ ብቐጥታ ጠንቂቖም ኣይባሃልኒ ግን ጌጋዩ ከርባሓኩም ኣይኮነን እዮም ዝብልዎ ብልኡም ቃላት እዮም ዛረቡ ካብ ድሕሪ መጋረጃ ግን ጎረሮኻ ይሓንቁኻ ኣብይ ኣሕመድ ድማ ሓንቲ ተስፋ ገይሩላ ዝነበረ ሳያ ምክንያቱ ካብ IMF ኣመና ጸቕጢ ገይሮምሉ ስለ ዘለዎ ግብሪ ክእክብ ኣታዊታቱ ንክዕቢ ዝግበር ዘሎ ጻዕሪ ነቲ መነባብሮ ንሰማይ ደይብዎ ዘሎ ንሱ እዩ ስለዚ እቲ ዘሎ ቀውሲ ተደመሮ እዚ ክመጾ ዝኽእል ጸቕጢ ኣብ ግምት ኢኻ ኣብይ ኣሕመድ ከጋጥሞ ዝኽእል ብድሆታት ቀሊል ክኸውን ከም ዘይኮነ ኢና ንገር ቀፂልና ናይ ፋኖ ምንቅስቃስ ድማ ወስኸሉ ኣብ ልዕሊ እዩ ብሔራዊ ኃይል ምዕራብ አማራ ቀጠና ቴዎድሮስ እዝ 206ኛ ኮር ቸርተክል ቀጠና ለቅለቂታ የተባለ ቦታ በተደረገው ውጊያ የአገዛዝ ጦር ላይ ከባድ ጉዳት እንደደረሰበት አስታውቋል። በተመሳሳይ በሰሜን ወሎ ዞን ከመቄት ወደ ማርቆስ ከተማ ዳኖ ድማ ከም ትሪእዎ ዘለኹም ብኩሉ ነቲ መኸተናይ ምስ ኣቢ ገጢሙ ካብ ግዜ ናብ ግዜ ብጎጃም ድዩ ብጎንደር ድዩ ብኻልእ ቦታታት ቀጻሊ ኣብ ግጥም ከም ዘሎን ኣብይ ኣሕመድ ድማ ይድክሮን ይማርኾን ከም ዘሎ ይዝንገር ዘሎ ፈከርቲ ሰራዊት ናይ አብ ድማ ቀጻሊ ዘጋጥሞም ዘሎ ነዚ ይመስል የምትመለከቱት ባንዳ በሰሜን ምስራቅ 61ኛ ኮር የሁለተኛ ሻለቃ ምክትል አዛዥ የነበረው መቶ አለቃ በእውቀቱ ምስጋናው ይባላል። ታዲያ ባንዳ በተለያዩ መድረኮችና በተለያዩ ሚዲያዎች አማራን ገና ማቅ እናስለብሰዋለን እያለ ሲፎክርና ሲደነፋ የነበረ ትልቅ ግብዝ ባንዳ ነው። ታዲያ ባንዳ በግዙፍ ላስታ ጀነራል አሳምነው ጽጌ ኮር ተከዜ ክፍለ ጦር በነጎድጓድ ኮማንዶ ዘላለም ሲሳይ በቁጥጥር ስር ውሏል። እቶም ዝፍክሩ ሰራዊት ናይ ብልጽግና ናይ አቢ ሰራዊት ማለት እዩ ኣብ ልዕሊ ኣምሓራ ይኹን ኣብ ልዕሊ ካልእ ኣብ ሶሻል ሚድያ ኣትዩ ይፍክር እዩ ኣይዶነ ናብ ኩናት ከኣትዉ ምዃኖም ስለ ዘይፈልጡ ዶም ዝፍክሩ I mean it's such a dangerous thing ሓደ ወታደር ኮይኑ ናብ ውግእ ዝብገስ ዘሎ ውግእ ከኣቱ ዝኽእል ኣብ ሚድያ መፅኡ ዝፍክር ዘሎ ጽባሕ ንጎ ክማረኽ ከም ዝኽእል ኣይፈልጥን ድዩ ኣብ ናይ እስራኤል ኩናት ትዝክርዎ ተኾይንኩም ኣብ ናይ እስራኤል ኩናት ይዝብለኩም እቲ ወታደር ኣይዛረብን እዩ ኢቭን ወታደር ኣብ ዝመፀሉ ይሽፍን ወይም ገጹ ናይ ኔቶ ክኾን ከሎ ናይ ኣሜሪካ ወታደር ኣይረአን እዩ ስለምንታይ በይኑ ክትሓስ ስለ ዝኽእል ወላ እውን ኣብ ካልእ ሲቪላዊ ህይወት ጸላእቱ ደልዮም ክረኽብዎ ስለ ዝኽእሉ እዚ ምስጢር እዚ ስለ ዘይተረድኦም ድዩ ርእሶም ብትክክል ስለ ዘይሰርሕ ድዩ ወታደራት ናይ ኣቢ ብዙሕ ግዜ ወፂኦም ክፍክሩ ኢናዮም ኣለና ጽባሕ ንጎ ዳሓራይ ክንደይ ግዜ ድማ ከምኡ ኢሎም ይፍክሩ ይተሓዙ ድማ مستتحزو دما انا ጭቁን የነረ انا استغفعኩ የነረ ተገዲደ ኣብቲ ኩናታት የነረ ትብል እቲ ዝዕዘጋ ዘሎ አካል ንዓኻ ዝቋፀር ዘሎ ብዛዕባ ህላውነት ከም ብዛዕባ መሰላት ከም ዘይግድሾ ክኸውን ይኽእል እዩ ኩናት ኢኻ ዘለኻ ብቃንዛ ናቱ ትፍክር ተነርካ ብቃንዛ ናቱ ትላገፅ ተነርካ ኣብታ ዝረኸበልካ ግዜ ኩላዓካ ከም ዝኽእል ናብነት ሓደ ካብኦም ዝይጅራይዎ እኔ ሲደመር ፋኖ ሲደመር ህዋት ሲደመር ሻቢያ ሲደመር ግብጽ ሱዳን ተጠራቅመው ቢመጡ እንኳን እኛን መቋቋም ማሸነፍ አይችሉም። ለምን እንደው ታውቃላችሁ? እኛ የተገነባነው በወታደራዊ ስልጣና ብቻ አይደለም፣ በኢትዮጵያዊነት ነው። ውስጣችን ስለዚህ ትሪ ወላሁ መጂ ከምዚ ሊፍክር አለ ኩናት ያአቱ ዳያቱን አይፈልጥኔ ኮሚሎም ዝፍክሩ ዝነበሩ እዮም ዞም ኣብ ቅድሚት ንሪኦ ፀናና ቀብ መሰበል ወሽዑ ፈጠጥ ኮይናቶ ዝነበረ ዛብ ዝንሪኦ ዘለና ስለዚ እዞም ሰባት እዚኣቶም ሎሚ ይፍክሩ ጽባሕ ንጎ እንታይ የጋጥሞም ኣይፈልጡን እዮም ተራ ሰብ ከማኽሮም ይዝግባእ ኣብ ናብ ውግእ ትኸይድ ከለኻ ክትፍክር የብልካን ኣብ ካሜራ ክትወፅእ የብልካን
ኣብ ካሜራ ክትዛረብ ትደሊኻ ድማ ገጽካ ክሽፍና ኣለካ ግን ኣይኖ ስራሕ ስለ ዝኾነ ገለ ኣታዊ ክረኽቡ ስምዒት ናይ ህዝቢ ተንኪፎም ገለ እኮ እንደኾን ዝኾነ ይኹን ኣታዊ ንረክብ ዝብል ሓሳብ እውን ኣሎ ምክንያቱ እቲ መናብሮ ንባዕሉ ዕድል ዘይሂብ ኩነታት ተፈጢሩ ስለ ዘሎ ብሓፈሻ ነዚ ዘጋጥሞም ዘሎ ስዕረት ብኸመይ ይርእይዎ ኣለዎ እንዳ ፋኖስ ከንርአ ነገሮች እንዳሉ ብልጽግና እንታይ ይብሉ ሆነው ኢትዮጵያ ወደፊት እየተራመደች ወይም ደግሞ ወደፊት ለመስፈንጠር ሙከራ እያደረገች እንዳለ ቢታወቅም ለመጎተት ደግሞ የሚደረጉ ሙከራዎች አሉ። ያ ደግሞ ዋነኛ መገለጫው በተለያዩ አካባቢዎች የምናያቸው የጸጥታ ችግሮች ናቸው። የጸጥታ ችግሮቹን እርሱ እንዴት ነው የሚገልጿቸው? እነዚህ ሙከራዎች መጀመሪያ ተፈጥሯዊና ሳይንሳዊ በሆነ መልኩ ማየት ያስፈልጋል። ማንኛውም እንቅስቃሴ ጎታች የሆነ ነገር ይገጥመዋል። ወደፊት ለመሄድ ስትፈልግ ወደ ኋላ የሚጎት ነገር ይኖራል። ወደ ላይ መዝለል ስትፈልግ ወደ ታች የሚስብህ ግራቪቲ የሚባል ነገር ታይ ዝብል ዘሎ ንሕና ከም ሚሳይል ንላዕሊ ክውንጨፍ ስለ እንደሊ ዘለና ግራቪቲ ድማ ስዕበት ናይ መሬት ኮይኑ ዝስዕበና ኣሎ ስለዚ ኩሉ እዚ ኣብ ኣምሓራ ንሪኦ ዘለና ቃልሲ ኣብ ትግራይ ኣብ ኦሮሚያ ዘጋጥመና ዘሎ ኣብ ጋምቤላ ዘጋጥም ዘሎ ኣብ ሶማል ኣብ ዓፋር ኣብ ኩሉ ኣብ ትግራይ ዘጋጥመና ዘሎ ንሕና ንውንጨፍ ስለ ዘለና ነቲ ምውንጫፍ ናትና ከም ስዕበት መሬት ኮይኑ ዝኽልክለና ሓይሊ ናይ ሳይንስን ናይ ተፈጥሮን ሕጊ እዩ ማይ ጋድ ዲናያል ኣብዚኦም ዘሎ ናይ ምህውታት ዓቕሞም እዚኦም ህዝቢ ዘሎ ካላርስቲ እዩ ብዝኾነ ነቲ ናቶም ናይ ህውተታዊ ኩነታት እቲ ብወገን ፋኖ ብወገን ኣምሓራ ዘሎ ፅቡቅ ገይሩ ተረዲዎም ኪኖኦም ዝሓለፈ መልእክትታት እዩ ዘመሓላልፍ ዘሎ ገለውን ነገር ላስታውሳችሁ እኛ ጋር ሆኖ በፋኖ አብሮ ትግል ላይ ይሰዋል መከላከያ ላይ ሆኖ ይሰዋል ወደዚህኛ ፋኖ ባንዳነ ተብሎ ይገደላል ወደዛ ጠላት ባንዳነ ብሎ ይገደላል በብዙ መንገድ ነው የሚገደለው ብልጽግና አንተ ሲነግሩ ማሰማ ደነዝ አማራ እኔ ከዚህ በኋላ ከዚህ መልእክት አያይዤ የምነግርልህ የአማራ ሚኒሻ የአማራ አድማ ብተና በውስጣችሁ ሚኒሻ መስሎ የገባ አድማ ብተና መስሎ የገባ በብሔር የሰከረ ሌላ አጀንዳ የተሰጠ በውስጣችሁ እንዳለ ይገባናል ብሓፈሻ እንታይም ዝብሉ ዘለው እቲ ኣምሓራ ህዝቢ ኣምሓራ ረኺብዎ ዘሎ ስቃይ ኣዝዩ ብዙሕ ምዃኑ እዩ ዝንገር ዘሎ እነዚ ድማ ብዙሓት ኬላታት እውን ከምኡ ይጠቕስዎ ኣለው እዮም ኣብዪ ኣሕመድ ከመይ ገይሩ ይፃወተሉ ከም ዘሎ ነቲ ገይም ብምልሻ ድዩ ናይ ብተና ተባሂሉ ድዩ ካልእ እቲ ተወላዲ ናይ ኣምሓራ ኣብ ኦሮሚያ ምስ ባንዳ ትራኸብ ኣለኻ ተባሂሉ ይቕተል ኣብ ኣምሓራ እንተሎ እውን ምስ ባንዳ ርክብ ኣለካ በሃል በቲ ሓደ ድማ ነቲ ባንዳ ከጥፍእ ተባሂሉ ከም ወታደር ኮይኑ ድማ ምስ ፋኖ ይበኣስ ስለዚ ህዝቢ ኣምሓራ ብብዙሕ ገጻት ንኽጠፍእ እዩ ዝግበር ዘሎ ውፅኢት ናቱ ድማ ዝተዳኸመ ክልል ብቁጠባ ዝተዳኸመ ህዝቢ ድማ ክጎድል እንተተኻኢሉ ስነ ልቦና ናቱ ክዳኸም ንባዕሉ እዚ መንፈስ ናይቲ ህዝቢ ንምድኻም ዝግበር ዘሎ ካልኩሌቱ ዝኾነ ምንቅስቃስ እዩ ፋኖ ክስዕር ዲያ ይስዕርን ጥራይ ዘይኮነ ህዝቢ ኣምሓራ ይዳኸም ኣሎ ኣብቲ ፕሮሰስ ብኩሉ መንገዲ ምክንያቱ ፋኖ ኣብ ኣምሓራ ኮይኑ ዝዋግኦ ዘሎ ድማ ብዙሕ ምልሻ ኣምሓራ ይከም እዩ እቲ ናይ ብልፅግና ናይ ካልእ ሰራዊት የለን ማለት ኣይኮነ ብሓፈሻ ህዝቢ ኣምሓራ ክነቅሕ ከም ዘለዎ እዮም ዝዛረቡ ዘለው ናብ ትግራይ ገፅና ንዝገር ቀንዲ ዕላማኦም ሶም ናብ ሻዕቢያን ናብ ትግራይን ስለ ዝኾነ ጽንፈኛው የቲፒኤልኤፍ ቡድን የሚንቀሳቀሰው በሻዕቢያ ነው። ይሄ ቡድን በሻዕቢያ ይንቀሳቀሳል ማለት ሻዕቢያ ግልጽ አቋሙን አስቀምጧል። ኢሳያስ መንግስት በአስቸኳይ ጦርነት ውስጥ ግቡ የሚል ትእዛዝ ሰጥቷቸዋል። ቅሌን ጨርቄን ሳትሉ ትግራይ ወደ ጦርነት ትግባ የሚል ትእዛዝ ሰጥቷል። ምንድነው ቡድን የሚንቀሳቀሰው በሻዕቢያ ነው። ይሄ ቡድን ከም ትሪእዎ ዘለኹም በቃ ሻዕቢያ ኣዝዩ ኪድና ውግእቶ ግድም ኩናት ክትገብር ኣለካ ዕግርግር ክትገብር ኣለካ ዝብል ትእዛዝ ተዋሂብዎ ኣሎ ብኤርትራ ከምዚ ዓይነት ትእዛዝ ተዋሂብ እዩ ከምዚ ዓይነት ዘረባ ቀዳማይ ኣጀንዳ ናቶም ኮይኑ ዘሎ እዩ ኩሉ እቲ ፀገም ናይ ትግራይ ዘሎ ፀገም ህወሓት ክመፅእ እንድሕር ኮይኑ ፋኖ ኩሉ ሻዕቢያ እዩ ዝገብሮ ዘሎ ክትብል ኣለካ ምንታን ሓደ ንሻዕቢያ መጥቃዕቲ ክትገብር እንድሕር ደሊኻ ምክንያት ክኾነካ ካልኣይ ድማ ካብዚኦም ትማሊ ዝቆሙ ውጅለታት ከመይ ገይሮም ይስዕሩኻ ንዝብል ድማ መሸፈንን ክኾነካ ስለዚ ከም ንሪኦ ዘለና ኣብዚ እውን ንስማዕ ዳርጋ ብዝሰፍሐ መልክዕ ንሪኦ ዘለና ኢና እዚ ስምዕዎ ሕጂ ከይምለስ ግን ኩሉ ፃዕሪ ክገብር እያ ካብ ሓይሊ ወፃኢ ዘሎ ፃዕሪ ክገብር እያ ላዕለዎት ኣዘዝቲ ብፁዓን ገይሮም ንባዕሎም ሕገ መንግስቲ መኽበርቲ ገይሮም ዘቕርብሉ ነገር ክህሎ ይኽእልን ሓሶት ሓገብ ክበሃል ክእሉ ኣሎ እቲ ዝፈርስ ህወሓት ተዘይብሒትዋ عدت فرس يا زبلة حساس وايد فرس بس كفرس لما كلنا نسرح لنا نازي كوكيو خاص حنجير خاص
ናብ ስልጣን ንምድያብ ዝግበር ምንቅስቃስ ኣካል ግን ይኸውን ብፅዕንቶስ ብዘይ ፅዕንቶስ ንመቐለ ታርጌት ዝገበረ ናይ ድሮን ምንቅስቃስ በዚ ደረጃ እዚ ምስጢር ካፍሉና እውን ገርም ሓቲተ ተገበሩ ግን ይገርመንን እዩ ሕዚ ኣብ ብዙሕ ናይ ትጉጅላ ኣኼባታት ተዳሎ ስንቅ ዳሉ ምዕራብ በሓይል ክንኣቲና ሓሶት እዩ ምዕራብ በሓይል ክንኣቲና ዝበሃል ዘረባ ሰራዊት ኣበይ ዘሎ ሰራዊት እዩ ምስ ኤርትራ ቅድሚ ኦልሞስት 2 ዓመት ከባቢ ርክብ ኢኒሼት ጌርና ነርና كم نريد زلنا زي كلال دبلو زلوا فيديو أبزق نسمعوا تزربا ዝኾነ ጽናት መጽዩ ናይ ትግራይ ጉዳይ ክፈትሕ ኣይኽልን ብልጽግና እምነት እዚ ብልጽግና ካኣቱ ብስምረት ዝበሃል ውድብ ቶም ከዊ ዝተፈንጭለው ካብ ዋሓስ ዝኸዱ ኢንቪቴሽን ይቐርበሉ እዩ ብዙሕ ሻዕ ናብ ትግራይ ካኣቱ ስርዓት ክኽብር ማለት እዩ ኣዲስ ኣበባ ኮይኑ እዎ ኣብነት ስምረት ብተደጋጋሚ ብዘይ ሕፍረት ብዘይ ሕንከት ንፌደራል መንግስቲ ፃውዒት ገይሩ እዩ ኣብ ትግራይ ሕጊ ክኽብር ማለት እዩ ምንቅስቃስ ደለይት ለውጢ ገለ ዝበሃል ብፃድቃን ዝምራሕ እውን ጀነራል ፃድቃን ዝምራሕ እውን ተደጋጋሚ ቀሪቡ እዩ ምክንያት ፃድቃን ባዕሉ ቀሪቦም ዘቕረበስ እዩ ወድኹም ተፀዊዓ ነይረ ሽሙ ንሱ ሓሰት ምኹም ዝኾነ ማንም ተረዲኡ ለ እዚ ሕጂ ሕጊ ምኽባር እንታይ ነይሩ ምስለካ እንታይ ይብለው ምስለካ 2013 ጥቅምቲ ሕጊ ክብር ይኹሉ እዩ ይብል ሓቂ ኢትዮጵያ መንግስቲ ጀኖሳይድ ዝፍፅም ነይሩ እሱ ክደጊም እምባይ ዝገበርዎ ዘሎ ኣይዘርደን ቋንቋስ እዩ ሕጊ መኽበር ኣካል ይኾነ እዚ ኣካል እዚ ኣፅናት እዩ ኣፅናት ነይሩ እውን ይኾነን የፅንት እዩ ዘሎ ህዝቡ እንጠፈይና ዘለና ኣብ ምዕራብ ትግራይ ዝተመዛበለ ሰብ እንታይ ይኸውን ኣሎ ኣብ ኢዱ ኮይ ዘሎ ምዕራብ ትግራይ ኮ ብኢድ ብልፅግና ኮይ ዘሎ ኣብ ኢድ ፌደራል መንግስቲ ናይ ኢትዮጵያ ዝበሃል ኮይ ዘሎ እዚ ኣካል እዚ ኣብ መቐለ መፅኡ ስርዓት ክኽብር ኣይኽእልን ብዝተዋዓሉ መሰለት ሕሞራን ምዕራብ ትግራይ ዘይመለሰ ኣካል ስርዓት ክኽብር ተባሂሉ ክፅዋዕ ኣይኽእልን እንታይ ዝበሃል ዘሎ ንሕና ክርደና ዘሎ ካሊእ ዙር ካብ ህዚ ኣክቲቭ ዝኾነ ፅንተት ነይሩ ጀኖሳይድ ኣልዋር ነይሩ ሓቂ ኩናት ፅንተት ዝወለደ ኩናት እዩ ነይሩ ሓቂ ብድሕሪኡ ድሕሪ ፕሪቶሪያ ከዓኒ መልክዑ ዝቐየረ ሰላሕታዊ ፅንተት እዩ ዝበሃል ናብ ኣክቲቭ ዝኾነ ሰንተት ፅንተት ክንመፅእ እዮም ደፉ ዘሎ ያ ትግራይ ከም ትሪእዎ ዘለኹም ሳም ኦፍ ደም ኣነ ኩሉ ግዜ ከም እየ ዝብል ትግራይ ጉዳዮም ኣለዎ ግን ኤርትራ ኢዝ ኖት ፕሮብለም ራይት ናው ኤርትራ ፀገም የብሎምን ኤርትራ ድማ በኣታቶም ፀገም ኣይረኸበትን ወይ እውን ሕጂ እውን ስቃት የብላ ንብል የለና ቀዳማይ ፀላኢ ናትካ ኣብዚ ሕጂ መን እዩ ክትፈልጥ ትክእል ኣለካ ምስ ኤርትራ ጉዳይካ ብፅምዶ ገለ ጌርካ ኣረጋጊእካ ኣለኻ ዋላ ናይ ሓዋር መፍትሒ ተደይ ጌርካ ግዝያዊ መፍትሒ ጌርካ ኣለኻ ኤርትራ ናባኻ ክትወርር ኣጀንዳ የብላን ኣብዚ እዋን እዚ ሶ ዮር ፕሮብለም ካብ ውዕል ፕሪቶሪያ ክሳብ ሕጂ ይኹን ዋላ ብዚ ሕጂ እዋን መን እዩ ፀገምካ ኤፌክቲቭሊ ህዝብኻ ስቃይ ናይ ህዝብኻ ስማዓካ እንተሎ መን እዩ ዘሳቅዮ ዘሎ ክርዳእካ ይግባእ ንኤርትራውያን ፍተውና ሕቆፉና ወይ ገለገለ ግበሩና ዝበሃል የለን ኤርትራ ነብሳ ዝኻለት ሃገር እያ ነብሳ ክትከላኸል ትኽእል ሃገር እያ በት ፕሊዝ ናትኩም ፀገማት ምስ ኤርትራ ዘይተሓሓዝ ኣብዚ እዋን እዚ ናብ ኤርትራ ተሓሒዝካ ምዝራብ ኣይግድን ኢና ንብል ዘለና ነቶም ጉዳይ ፀገሞም ከም ዘለዎ ዝገልፅዎ ድማ ሪስፔክት ኣለና ሚሊተሪ ማለት በሚሊተሪ መስራት አለባት ሚሊተሪ ማለት በሚሊተሪ መሳሪያ በመቀበል ትግራይን አብይ ከጨፈጨፈ ከደበደበ በድሮን የመጀመሪያው ግብጽ ሚሳኤል እንዲያቃብል ለትግራይ ኢኒሼት ከሚያረጉ አንዱ ነኝ ሆነው ከግብጽ የሚመጣ ሚሳኤልም ይሁን ሌላ ነገር ትግራይ መቀበል አለባት ብዬ ነው ማምነው ምንም ብላክ ኤንድ ዋይት መቀባባት አያስፈልግም አለቀ ታሰት ምክንያቱም የኦሮሞ ብልጽግና እንደፈለገ በኢትዮጵያ ላይ የፋነነ እዚህም እዛም በድሮን ህዝብ እየደበደበ እየቀጠለ መቀጠል የለበትም አለቀ ታሰት ስለዚህ ትግራይ በሚሊተሪ ቢሆን የሚሊተሪ ድብደባ የሚሊተሪ ጦርነት ከተካሄደባት ትግራይ ከየትኛውም አገር ለምን ከሌላ ዓለም አይሆንም እዚ ትዘረባዩ ትግራይ ኣብዚ ሕጂ እዋን ንሱ ይዛረባሎ ኢን ጀነራል ግን ብልጽግና ካድረታት ናይ ብልጽግና ብግልጽ ዝዛረብዎ ነገር እዩ ንትግራይ ግብፂ ከተዕጥቃ ከም ትኽእል ተረዲቦም ኣሎ ምክንያቱ መጽናዕታዊ ጽሑፍ ቅድሚ ሕጂ ኣቕሪበልኩም ነይረ استراتيجيكاوي مصنعتاوي صحف كم زبلو ግብፂ ኣብ ውሽጢ ኢትዮጵያ ካብ ዘሎ ሓይልታት ትግራይ ጥራይ ለውጥ ከምፅ ዝኽእል ዝብል እምነት ኣለዎ ስለዚ ምስ ተጋሩ ክሰርሑ ይደልዮም ምስ ኤርትራ ተገይሩ ዘሎ ዝምድና ኤርትራ ቀጥታ ኣብቲ ኩናት ኢዳ ክትእቱ እንተደይደልያ
ግብጽ ብቃታ ምስተጋሩ ክሰርሕ ከም ትኽእል ፍሉጥ እንተ ዘይግበር አልዩ ክግበር ዝኽእል ኩነታት ምዃኑ ነቲ ኩነታት ብቐረባ ዝከታተል ሰብ ክገብሮ ዝኽእል እዩ ስለዚ ግብፂ ናቶም ፍቃድ ወይ እውን ነዚ ሕጂ ዝበሃል ዘሎ ብግልፂ ፍቃድ ስለመጎት ስለ ዝዝረብ ዘሎ እምበር እቲ ክውንነት ኣብ ባይታ ከጋጥም ዝኽእል ምዃኑ ብልፅግና ኣቢ ኩሎም ካድረታቱ ቀንዲ ዝፈርህዎን ዘርዕዶምን ዘሎ ጉዳይ ንስ እዩ ስለዚ again the things are changing pretty fast ካብ ክገብርዎ ዝኽእሉ ኩነታት ድማ ናልካ ኣብዚ እውን እዩ ክዝረብ ጀሚሩ ኣሎ ተቃዋሚዎች ካምፕ ለማፍረስ ነው ጽምዶ ያልነው ከተጋሩ ጋር እንጂ ተጋሩ ስለምንወዳቸው ስለምናፈቅራቸው አይደለም ዋናው የጽምዶ ዓላማ የሻዕቢያን ተቃዋሚ ካምፕ ለማፍረስ ነው አለ እነ ደግሞ አፈረሱት ማለቴ ከተጋሩ ጋር የነበራቸው እነዚህ ብርጌና ሐመዱ ማማም ነገር እሱን አፈራረሱት እና ይሄ ነው ዋና ዓላማው አለ ጽምዶ አፈር በላው እነ ስታሊን እርማ የሻዕቢያን ተቃዋሚዎች ካምፕ ለማፍረስ ነው ጽምዶ ያልነው ከተጋሩ ጋር እንጂ ተጋሩ ስለምንወዳቸው ስለምናፈቅራቸው አይደለም ያ እዚ ሕጂ ሓንቲ ዓባይ ምስጢር ሲክሬቲቭ ኮድ ክራክ ዝገበረ ኮይኑ ይዛረብ ዘሎ number 1 ምስ ተጋሩ ዝተገበረ ጽምዶ ንተቃዋምቲ ወይ ገለ እንተዝኸውን ነይሩ ኤርትራ ሰራዊታት ዝስዕበሉ ምክንያት ኣይነበረን as simple as that ካልኣይ ድማ ኣካል ናይቲ ጽምዶ ምግባር ማለት ኤርትራ አንጻር ትግራይ ዝኾነ ይኹን አጀንዳታት ዘለዎም ሓይልታት ክትምልምል የብላ ኤርትራ ድማ ንትግራይ ተመሳሳሊ ኮንዲሽን ቅድመ ኩነት ክትቅርበሎም ንቡር እዩ ርእስኻ ጥዑይ ስለ ዘይሰርሕ ኮይ ፀገምካ ፖለቲካ ከመይ ይሰርሕ ስለ ዘይርዳእካ እንድሕሪ ኤርትራ ምስ ትግራይ ጽምዶ ክትገብር ኮይና ኤርትራ ጸላእቲ ናይ ትግራይ ክትንግድ የብላ ንትግራይ ዘዳኽም ነገር ክትገብር የብላ በፖለቲካ ንተጋሩ ዝፈላሊ ፖለቲካዊ አጀንዳታት ስፖንሰር ክትገብር የብላ and politics is always give and take እንካን ሃባኒ ፖለቲካ መርሕነት ናይ ትግራይ ድማ ክገብሮ ዘሎ ንቡር እዩ ኣብ ኤርትራ ፖለቲካዊ አጀንዳ ዘለዎ ንኤርትራ ከፈራርስ ዘለ ሓይሊ ስፖንሰር ገብር የብሉን ሲምፕል እዚ ከመይ ገይሩ ከቢድ ኮይኑ ዝስማዕ ንሕና ክልተ ጎረባብቲ ባእስን ተነይሮም ክዕረቑ ከለዉ እንታይ እዮም ዝብሉ ኣነ ንዓኻ ዝጎዳ ኣይገብርኒ ኣነ ድማ ንዓኻ ዝጎዳ ኣይገብርኒ ንዓኻ ክጎድኒ ዝኽእል ኣይተሓባበርኒ ንዓኻ ክሃርም ንዘሉ ድማ ኣይተሓባበርኒ ኢኻ ትብል እንተዘየለ እንታይ ክትገብር ትዕራ these people don't even understand politics ልክዕ በቃ ወዲ ጣባ ንጽምዶ ከምዚ ገይሩ እዩ ተባሂሉ ቫይራል ገይሮም መቐንዮም are you stupid yes you are otherwise እዚ ነገር ዛይም ተረዳእኩም ነይሩ ኤርትራ ከምኡ ጽምዶ ምስ ትግራይ ክትገብር ከላ it's very simple ቅድሚ ሕጂ እኮ ተገይሩ እዩ ምስ ኣቢ ዕርቂ ምስ ተገበረ እኮ ዝተሰማምዑ ዋሕደ ነገር ነይሩ ኤርትራ ኢትዮጵያ ኖርማላይዜሽን ክምለስ ኢና ደን ኤርትራ ዝኾነ ይኹን ኢትዮጵያ ከዳኽም ዝኽእል ሓይሊ ክፋንዶ ክትገብር የብላን ኢትዮጵያ ድማ ዝኾነ ንኤርትራ ከዳኽም ዝኽእል ሓይሊ ፋንዶ ክትገብር የብላን ሲምፕል እዚ ኩነታት እዚ ዘይርድኦም ሰባት ግን እንታይ ክብሉ ይጅምሩ ተጋሩ ስለ ዝፈተውኩም ዘይኮነ ኖ ተጋሩ እኮ ኤርትራ ፈትያትና ኢሎም ኣይኮኑም ኤርትራ ዕርቂ ዝገብሩ ዘለዉ ደጊማ ክብለሉ ነዚኦም ሰባት እዚኣቶም ተጋሩ ወይ እውን ህወሓት ምስ ኤርትራ ጽምዶ ዝገብሩ ዘለዉ ሕሉፍ ፍቅሪ ምስ ኤርትራ ዝነበሮም ስለ ዘገድሶም ኣይኮኑ እንታይ ዳ ሓደ ዓብዪ ሓደጋ ይመፅኦም ከም ዘሎ ፈሊጦም ስለ ዘለዎ እዮም ሓደ ዓብዪ ሓደጋ ይመፅኦም ኣሎ ቅድሚ ሕጂ እውን ዝመፅኦም ሓደጋ እዩ ቅድሚ ሕጂ ዝተጋገይዎ ግን ሕጂ እርምዎ ኣለዉ ቅድሚ ሕጂ 360 ዲግሪ ጸላእቲ ገይሮም እዮም ተዋጊኦም ዋጋ ናቱ ድማ ርኢና እዮም ሕጂ ግን ምስ ኤርትራ ሽግር ክህልወና ክእል ዘይተፈትሐ ሕቶታት ኣለና ግን ቀስ ኢልና ኣብ ጣውላ ክንፈትሖ ኢና ምስ ኤርትራ ግን ጸላኢትና ኣይኮነትን ስለዚ ንስኹም ጸላእትና ይኮንኩም ንሕና ድማ ጸላእትኩም ኣይኮንናን እቲ ሕውነት ህዝብናትና ድማ ብዙሕ ዘተሓሓዝ ኣለዎ ዘፋቕር ኣለዎ ይረዳዳእ ይራኸብ ንግደፎ ንሕና ንስኹምን ብዙ ሕቶታት ኣለና ቀስ ኢልና ዲስካስ ጌርና በብምዕራፉ ክንከፍቶ ኢና እዚኣ እኳያ ኣይ ዶንት ኖ ኣበየናይቲ ክፋል እያ ምርዳእቲ ኣብዮም ዘላ ኣነ ክትርዳእና ኣይትኽእልን እያ ኩላቶም እቶም ናይ ህወሓት መራሕቲ ማይክሮፎን ክሕዙ ከለዉ ዝበልዎ እኮ ንሱ ትጽምዶ ማለት ትርጉም የብሉ ካልእ ትርጉም የብሉ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና ጆኖሳይድ ንዝቐጽል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕል እዛ ዘረባ እዚኣሲ እንዳ ብልፅግና ከም ኣዋጅ ናይ ኩናት ገይሮም እዮም ወሲዶማ እንታይ ዝብል ዘሎ ጀነራል ምግበይ ሰላም ንዝደሊ ምስ ሰላም ዝደሊ ሰላም ክንገብር ኢና ፅንተትና ንዝደሊ ድማ ክምክት ኢና ኢሉ ከመይ ገይሩ እዚ ናይ ኩናት ቋንቋ ዝኸውን ብርግፅ ብግምጣል ዘስምዕ ኣብ ርእስኻ ናይ ኩናት መንፈስ ስለ ዘለካ እዩ እምበር እቲ ጽምዶ ዝበሃል በዚያ መልክዕ ገይሮም ነይሮም ዝኾነ ኣወል እውን ነጊርዎም ነይሩ እዩ እቲ ኩነታት ቀሊል እዩ ቃቕ መጠንቃቕታ ክህበካ
ትግራይ ክትጎዛዝ የሉ ዝሓሰብካዮ መጋዛት ኩሉ ተፈሊጡሎ ምስ ወዲ ወረደ ባዕፁ ዝገበርካዮ ኣኼባ ተኻሊኡ ወዲ ወረደውን ወላ እኳ ተወላዋል መርገፂ ሒዙ እንተሃለወ ክንደየናይ ኣብ ምሻጥ ትግራይ ከይሰማዕ እዚ እውን ሰሊኹ ዝመፀኒ ምስጢር ዝነግረካ ዘለኹ ካልእ እዛ ስእሊ መቸም ንትግራይ ስለምንታይ ሓለኹማ ዝብል ኣበይ ቦገን ኤርትራ ድመፅእ ብዙሕ ኣዛራቢ ዝኸውን ዘሎ ካብዚያ ሓንቲ እዚኣ ክንብ ረጋችሁን እንግዲህ ዛሬውም 100% እንስማማለን ኢትዮጵያ መክፈል አለባት ላደረገችብን የሁሉ ግፍ 80 ዓመት ሙሉ ጋይስ ኢትዮጵያኖች ማታውቁ ከሆነ 80 ዓመት ሙሉ ምንዋጋው ምንሞተው ምንከፍለው ደም እንግዲህ ከጣሊያን ውጪ ማለት ነው አክቹሊ ነው ከጣሊያን ይጀምረና ከዛ እንግሊዝ ከዛ ደግሞ ኢትዮጵያና 30 ዓመት ትግል ከእንደገና ከ30 ዓመት በኋላ አናዘር 60 ዓመቱ ደግሞ ማለት ነው እስኪ ደምሩልኝ አሁንም ያው እንግዲህ ከናጽነት በኋላ ሲል እንታገላለን ያለ ነው አብያችን ደግሞ አሁን ጀምሯል ነው ያሰብን ክፈሉ ይለናል ያለው አይደለ ያሰብን ክፈሉ ነው አይደለ እዚያ ሓፍትና ኩሉ ግዜ እንዲያኽብሮ ዘለኒ ሓደ ግዜ አብይ አሕመድ ናይ አሰብ ዝኸሰርናዮ አባጽ ዝገበርናዮ ኢንቨስትመንት ክኸፈለና ኣሎ ካሕሳ ክወሃበና ኣሎ ይብሉ እዮም ኢትዮጵያ ተጋሩ ኣብ ኩናት ዘጋጠመና ካሕሳ ክወሃበና ኣሎ ይብሉ ኣነ ኢትዮጵያን ከም መባሎም ገበንያ ይብልኒ ሰብ ክሓትት ንብር እዩ ንሕና ዘይ ምሕታትና ጥራይ ዝገርመና ንሕናስ ኦፊሻል ኣብ ዩኤን ጥርዓን ዘይ ምእታውና I don't know. I don't understand this part. Reparations كحسن هاي تقول زوردنا قفعي زي محتاط ناسي انتايو كردان يكلني. What is stopping us? حتى كاكي تركب تغلي حاجة نمت هادينا حتى very good input بوجناتنا كلنا كنحسب لهم كنسر حلون زلنا هنا. I think زيا كابوكاتيلنا حنتنا دبلوماسية أبتمال اختناي ناي مودا تمال اختناتي كاتي ناي دبلوماسك سجرا زي بالليدما. أمباسادر صوفيا كمتري وازلهم بزح سعريات قبر زلا نزاناي أبتناي United Nations ناي أمريكا ناي US Security Council Senior Advisor for African Affairs زخونت نزاع مساعة الرقيبة كم تزراربتنا نرزلنا very important very essential صوفيا أبتترغبط تقبر دبلوماسي كل جزء كبر لنا أجوه قصليو أملاقي تحوس سوكن بالندلي معناته يا تكونتات أقات إمنا زلو بترى نجار ترايك حلف زخل زي كونن عبي ناي دبلوماسي سرح يدلي الناس اللي زخونه نغز الحج. الأختي ناب دياسفورا نخل إرتراوي نشتيهون عبي. مالختي كاب سدرابي الدكتور برخد منقستاب زمسعي كابتاق عندي بعلت بيتون كل تدق عن بمسألة مالختي خم حلال في دلي. سلازي إذا أني قبرناي دكتور برخت حقوساتنا يبلا حقوسنا وسنا قلون إذا خامر عايمبر زي قبري كونن ملوك تاريخ ناي برخت كنباب كله استسمع عن حقوس وسنا يقولون بلا أبس مراس تقبرو ناي نوسك أبرا بعلو Sorry, let's go back. Sorry. እምባባ ዘንብረሉ ሓጎስና ወሰነ የብሉን እሞ ኣብዚ ሓዘንተኛ ክዛረቡ ከለዉ ብሙሉ እዚ ዲያስፖራ ዝገብሮ ዘሎ እዚ መግለፂ ሓዘን ዝህቦ ዘሎ እዞም ኩሎም ኣክቲቫት ዝገብሮ ዘለዉ ዝተፈላለየ ታሪኹን ስእሉን እንዳምፁ ሓጎስና ወሰን የብሉን እንዳበሉ ኩሉን ሰምዖም ኣለና እሞ ይኣክል ካብ ሕጂ ንንዮ ሓጎስና ወሰን የብሉን ምስ ክልቲአን ደቀይ ሓጎሰይ ክገልጽ ደሊ ካብ ሕጂን እኔ ከዓ ብሓቂ ኣብ ስራሕኩምን መደባትኩምን ክትኮዱ ብልቦና ነመስግን ብልቦና ከዓ ንሕብር ብጣዕሚ ሓጎስና ወሰን የብሉን ይብላ ስለዚ ካብዝን ላዕሊ ከዓ የለን እሞ ኩልኹም እዛ ምስጋና ክትቅበሉኒ ብትሕትና ይሓትት የቐኒየለይ ዝኽሪ ምስዋዕትና عاوتنا حفاش ثانك يو كم تريوا زلهم زي ملختي حزن معصويتنا حزن كاب سدرا بيتنا برخت مكساب زمصت بمانم زي كون دما بقبور سنه ببنيا ود تدخل يا مزيا زلا سلازي يس اخبركم نايخون كبري هابكم زبير ترايب لكم علو حزنهم كعصو سلوز دليو جن اتغداي ابزي يبقى يمزولو زلو مخنياتو معرتي سمعتاتو سب زغلص زلو معري دما نتوم هزبي ناب حزن كم زئتوم كافلوتيو زحبن اكو انت خونه كم ود سب دما سب كسيروم سلو زلو انقل بوينت نكرسعو كتحجزو مالكاي زبحال
ምክንያቱ ንዓኻ ስምዒታትካ ክዝክሮ ፅቡቅ ካ እንትኾነ ግን ኣብ ገለ ፖይንት ድማ ንዖም መረሳስዒ ድማ ምግባር ኣገዳሲ ስለዚ ሓዘና ንዓፁ ኣለና ስለቲ ኩሉ ዝገበርኩምልና ክብሪ ድማ ክብሪ ይሃብኩም ይብሉና ኣለው ቤተሰብናቱ ሰሚዕና ነቲ ቃሎም ከነተግብር ከምቲ ዝሃብናዮ ክብሪ ነቲ ክብሪ ድማ በቲ ናቶም ቃል ክንቀፅል መተሓሳሰቢ እዩ ዝወሃበና ዘሎ ብኣይ ወገን ንበረኸት ምግሳብ እንህቦ ክብሪ ነቲ ንሓዘኖም ንክኽእሉ ዳ ክንሕግዞም ኢና እምበር ንሓዋሩ ኣብ ልብና ዝነብር ንሓዋሩ ከነኽብሮ ክንነብር ኢና ምክንያቱ ብዛዕባ ስነ ጥበበኛታት ናይ ኤርትራ ብዘረባ የድለኒ ባርያ የማነ ገብረ ሚካኤል ባርያ ማስመይቱ ክሳብ ሎሚ ምሳና እዩ ዘሎ ኣብርሃም ኣፈወርቂ ማስመይቱ ክሳብ ሕጂ ኩሎም እቶም ስነ ጥበበኛታት ሓሊፎም እዮም ዝበሃሉ እምበር ምሳና እዮም ዘሎ ናይ ኣለሚን ኣብደለጢፍ በቲ ሕልፍ ክትብል ከለካ ደርፊ ትሰምዕ ስለዚ እዚ ስራሕ እዚ ንሓዋሩ ዝነብር ስራሕ ስለ ዝገደፉ ክንርስዖም እንተበልና እውን ዘረስዕ ኣይኮነን ዝኾነ መልእኽቲ ናይ ስድራ ቤቱ ኣቕሪብናልኩም ኣለና ናይ ሎም ኣርእስቲ ኣብዚ ክንውዲና ላይክ ግበሩ ሼር ግበሩ ሰፖርት ግበሩ ብኩሉ መንገዲ ድማ ነቲ ኩነታት ብሓደ ኮይና ክንገጥሞ ኣለና ክንብል ኢና ምዝያ ናይ መወዳእታ መዘኻኸሪት ክትከውን ትኽእል ምዝያ ክገጥፈኩም እስከ ስምዕዋ